فيجن نابنس سدرانا مش كمرقها خلص حساب لبخا يسمر الكاولخ أب لبخا حساب تديت أنا هيك أنت يسمر الك أب لبخا سكت أنا حلوة مالتي تفيجن شو مونتي مئتين ساعة $10 كثيرنا أبتا بروجكت حدا خابتي إذن خلقا إذن سرح زبلك خانسي جن إحنا كابتناتنا بروفيشن وتيلنا أنا سرحنا تسرح جو واقعها أخفيلاتنا ماي فريند ني حبار عوت مالت ني ولك عوت مالت ني ولك عوت مالت كن ني حبار عوت أيكون industrialization سبب تيميو إنترنت نسب توكسيو AI كأ نسب نبوس كويروي ردي خان opportunity تا كل جزء يكون نسوي لازم تسكن عخ أفتزم تسولس تقوم اللي خد كلالك حارست عيسي كنت الكوتس كنت لا يكون انذر 10 تخيل يزار حجان عقات أنا تيشيح كبك خلخو شي حزر 4 أشهر 5 ترسي ذي spiritual law قرما حاوي he live in the future حمش عام تقديمي زنبر كل كده توم أنا دحر حمش عام تزوج حامي حجي زنقرين كنا غير كودا خند عامت خند عامت غير كدا توصل لي فتنكا ناتان تايم فتينا جن حمش حواتي هاللو بتي أوروبا يلغ حمش يوم دي أوروبا يعمل تيلر بزي تقمطه ساكسس كبز حدا تقمطه قال يكون كلت يوم سام حنت جزايم تقمط اجى أمريكا زول حوي ذي سد اللي قلب القدي حكيت أمريكا زول حو ناي day to day مقبل بلا شجر يبولون كن mortgage أتو ناي ماكينة شجر mortgage أتو قال accident قال you never know what kind of war he has his own كتودا له أنا أنت يمنتي مسيلك I can afford to lose money but I cannot afford to lose reputation أقدس حجي AI ترى خنزارب زلنا خاف حجي اندحر نقطة سيخا AI good night AI AI زلا بأبكر ما أملاخ يا really good أم تيخاكو AI ترى تكون دلوا سلزي AI سلام هوات كميك أنيخو بدقرا قعب بحال نزاقكم كبير دالي عب زحالفة كرداماي كفال نس قوناني ويكا CEO أبتك أفريكا زخوني حاونا متكد صبو زخوني فيديو سرنا يرنا على جيرنا يرنا بزي بزحات كبخون كا صبو زخوني فيدباك أبيلكم بتوسعي العلمية سمن هالشيء أبي يوتيوب تراي ريخمو خبتي زعبي ويكا زبزها كومنتات النبرة بوخا كالاي كفال بقولنا زبلي سلازي متكد حاونا خا أوف كورس كاب جزيو ساكريفايس مقبار كالاي كفال نزي كوميونيتي شير كنقبر لهم ببال كتينا متينا لنا عبدنا لهم علالنا جن كم نايزي حلفة زي كنا كروب ديب زبالة ويكا اتو زبالة دفع زبالة علال كان علالنا تعلالنا خاب زعبا ساكسس زعبا عاوت ودي كان يركا خمي يركا خطس تقيد كم ون عب ناي فاينانشال اندستري ويكا ناي فاينانس حلفة بزك كونترفيرشالز قبر رستار نيروز لذي زغلو كن شوفنا كن فترينا حاولنا متكل نقو عبد حمد زاكا thank you برين حوي نزع عدل وان كالا جيزة مهابكا بتعامي خمس كنك هاي فوتو قداميتي فيديو كو ناي بحكي تصبق تموكرو خويناتنا كابتي تتويتنا وطاي وي كابتي تحسبنا وطاي خيدا popular كير كان هذا عركي thank you so much بذخ سوات فليتنا انتايدي بفلا يا ابتناتنا community ኣብቲ ስራሕ ዓለም ዘሎ ወፂኡ ኣይዛረብኒ ብዙሕ ኣይዛረብኒ ኣይተለመደን እዚ ከዓ እንታይ መሲልካ ዝተፈላለዩ ነገር ክኾን ይኽእል እንዲ ሓደ ኣብቲ ሜድያ ወፂኻሲ ምዝራብ ዝተፈላለዩ ነገር ኤክስፖዝ ክገብረካ ስለ ዝኽእል ብዙሕ ሰብ ሕጂ ትብዕ ኢሉ ናብቲ ሜድያ ክወፅእ ኣይደፈርን እዩ ካልኣይ ነገር እውን ኣብቲ ሰብ ፀጋን ኣብቲ ህዝብን ዘሎ ፍልሊ ናይ ኣረዳዳ ኣሎ ሜይቢ ተሓደ ብኻልእ ትርጉሞ ተሓደ ከዓ ብኻልእ ትርጉሞ ወላ ካብተን ድሕረ ባይታና ተዓባብያና እንተዳሪእኻዮሲ ተን ዘዕብያና ተዋስኦ መብዛሕተንስ ንሃብታም ባድ ኣክተር እየን ዝገብሮ ረዲኻን ነቲ ሰብ ፀጋ ነቲ ዕዉትሲ በቲ ናይ ቀደም ኣዘራርባስ ኣሳሲኖ ገለ እዩ ዝቕየር ሕጂ ፅቡቕ ስእሊ ስለ ዘየለ ኣብቶም ዝተዓወቱ ሰባት ወይ ኣብቲ ሰብ ፀጋ ፅቡቕ ስእሊ ስለ ዘየለ እቲ ሰብ ፀጋ ከዓ ደፊሩ ክወፅእ ስርሑ ክካፍል ተመክሮ ክካፍል ሓሳባቱ ክካፍል ኣይክእልን ግን ክሳብ ማዕሲና እሞ ከምዚ ኢልና ክንከይድ ስለዚ መዓንታ ሸጥ ኣቢለ ጀሚረ ኣለኹ ወላ እቲ መጀመርታ ክትዛረበኒ ከለኻሲ ብዛዕባ እታ ጉዳይ
እቲ ዝነበረስ ነቶም ናትካ ሳብስክራይብ ዝገበሩ ነቶም ናትካ ተምሃሮስ መመላእታ ክኾኖም ብዝብል ኢኻ ኣምፂኻ እታ አይድያ ኢትስ ቨሪ ጉድ ኣይ ሪሊ ላይክ ኢት ምክንያቱ ነቶም ናትካ ተምሃሮ ሓሊኻ ነቶም ኣብ ሃብቲ ናትካ ቻነል ዝመሃሩ ዘለዉ ተምሃሮሲ ከም መመላእታ ኣብቲ ልዕሊ ንሕና ንህቦም ዘለናስ መመላእታ ክኾኖም ብዝብል እንዲኻ ኣምፂኻ ብጣዕሚ ደስ ተብል እያ ማለት እዩ ብጣዕሚ ፅቡቅ ዝኾነ ፊድባክ እዩ መፅኢ ከማን ከም ዝረኣኻ ኣብ ዩቱብ 180 ልዕሊ 180 ኣብ ቲክቶክ ተመሳሳሊ ብዙሓት ሰባት ሪኦሞም ሓፈሻዊ ኣብ ፅርግያ ክረኽቡ ከለዉ ካልኣይ ክፋል ዘይትገብርና ምትከል ሓውናኻ ብጣዕሚ ፅቡቅ ከምዚ ዓይነት ተመክሮ ዘለዎ ኦፕን ማይንድድ ኮይኑ እንሻሎ ነዚ ጀነሬሽን ይኹን ዓበይቲ ብዘየገድስ ፅቡቅ ዓይነት ትምህርቲ ወይ ከዓ ፍልጠት ኣካፊልና ዝብሉ ስታይ ብዙሓት ረኺበ ኣነ ብኣካል ዝፈልጡኒ ወላ ዘይፈልጡኒ ዝነበሩ ማለት እዩ ብኣኻ ወገን ከ ማለት እንታይ ዓይነት ፊድባክ ናትካ ሕፅር ዝበለ ገምጋም ናይ ተቐዳማይ ክፋል ዝነበረ ትጎታኒ ንዓይኮ ፅቡቅ ተመክሮ እዩ ብዙሕ ሰብ ከዓ ተጠቂመ ኢሉ ንዓይ ዝፈልጠኒ ደው ኢሉለይ እቶም ዕሩኽትና መተዓቢትና ወላ ካብተን ሓደ ዘገረመን ናይቲ ሰብ ፊድባክ ሲ ንዓይ ብኩሉ ዝዓብዩኒ ሰባት ኣለዎ ብፋይናንስ ኣይትበል ብተመክሮ ኣይትበል ብጥበብ ኣይትበል ብኩሉ ነገር ማለት ንዓናስ ኣያታትና ዝኾኑ ሰባት ደው ኢሎም እታ ቆልዓ ፅቡቅ ተዛሪብካ ፅቡቅ ጌርካ ገለ ኢሎም ሕጂ ደስ ኢልኒ እቲ ፊድባክ ሲ ካብቲ ዝተምሃረ ጥራይ ዘይኮነስ ወላ ካብቶም ካባይ ኣፀቢቖም ዝበልፁ ብኩሉ ነገራት ወላ ንሶም ዝሃቡኒ ፊድባክ ደስ ይብለካ ምሽ የተባብዓካ ልዕሊ ማንም ግን ካብ ዝገርመካ ልዕሊ ማንም ካብታ ቀዳመይቲ ኢንተርቪው መን ይኸሲቡ ተዳኢልካ ኣነ እየ ኸሲበ ኣነ ብጣዕሚ እየ ኸሲበ ማለት እዩ ምክንያቱ ብምንታይ ተኢልካ ብውሕዱስ 10,000 ሰብ ዝኸውን መሪቕኒ ተረዲኻን እዚ ሳበይ ትረኸቡ 10,000 ምረቓስ ኣበይ ትረኸቡ ተረዲኻን ክትረኸቦ ኣይትኽእልኒ ኣነ ብፍላይ ከዓ ብምረቓ ብጣዕሚ እንደ ስሱዕ ምረቓ ብጣዕሚ ዘብህገኒ ስለዚ 10,000 ሰብ ጠጠው ኢሉ ክምረቐካ ብጣዕሚ እየ ተሓጒሰ በዛ ኣጋጣሚ ከዓ ነቲ ኩሉ ሰብ ዝመረቐንን ዘመስገነን ቴንኪዩ ክብለኩም ደሊ ብጣዕሚ ቴንኪዩ ሶ ማች ኢትስ ቨሪ ኢንካሬጂንግ ንዓይ ጥራይ ዘይኮነ ከዓ ኢንካሬጅ ዝገብረንስ ነቶም ተሓቢኦም ዘለዉ ካባይ ንላዕሊ ብጣዕሚ ዓበይቲ ሰባት ኣለዎ ብተመክሮ ኢልካ ብትምህርቲ ኢልካ ብገንዘብ ኢልካ ብፍልጠት ኢልካ መዓት ሰባት ኣለዎ በቃ ግን ተሓቢኦም እዮም ዘለዉ ትስከፍ ኣብቲ ሜድያ ወፂኻስ ዘርክብን ዘይርክብን ስለ ንዓኻስ ጠጠው ኢሉ ኣብ ገጽካ ከዘራርበካ ዘይክእል ሰብ ድላይ ዝብል ኣብቲ ሜድያ ወፂ ሕጂ ተሓቢ ኣሎ ነቲ ሰብ ክጠቕሞ ዝኽእል ሰብ ጠቓማይ ዝኾነ ሰብ ተሓቢ ዘሎ ሕጂ ንብዙሓትካ ኢንካሬጅመንት ኮይና ነዛ ካልአይቲ ኢንተርቪው ከማን ሓንቲ ካብቲ ክንገብረላ ዘተባብዓኒ ምክንያት ኣነ ዝብሉ ነገር ስለ ዘሎ ወይ ዝተረፈ ስለ ዘሎ ዘይኮነሲ ሓደ ነቶም ተዓዘብቲ ይቐኒልና ክንብል ካልኣይ ከዓ ከማይ ዓይነት ሰባት ኣለዎ ብዙሓት ነቲ ኮሚኒቲስ ከበርክትሉ ዝኽእሉ ስለዚ ንዕኦም ፓብሊካሊ ክፅውዖም ኢለ የመፀ በጃኹም ንዑ ትሪእዎ ኣለኹም እዚ ሰብሲ ፃዕራም እዩ ፋሕተርተር ዝብል እዩ ሂወቱ ክቕይር ዝሓስብ ዘሎ እዩ ስለዚ ናትኩም ኤክስፕሪንስ ናትኩም ተመክሮ ከዓ ክትህቡ ከዓ ክዕድሞም ኢለ የመፀ እቲ ቀንዲ ንዓይ መዛረበይ መንፅየ እዛ ካልአይቲ ከማን ንሱ እምበር እቲ ናይ ሰብ ፊድባክ ዳ ይገርመካ እዩ ብጣዕሚ ኣነ ምረቓ ብጣዕሚ እየ ዝፈቱ ወላ ካብ ገዛ ሕጂ ንስራሕ ክኸይድ ከለኹ ናይ ንግሆ መዓት ስድራ ቤትና እዮም ዘሎ ቤተክርስትያን ክሳለሙ ዝኸዱ ሒዝዮም ገገፊፈዮም ኣብታ ቤተክርስትያን ኣውሪዶም ይኸይድ ንዓይ ወላ ሓንቲ ትውዳእለይ ነገር የላ እግሪ መንገዲ እዩ ነቶም ስድራና ግን ፅርግያ ክሳገሩ ቦዳ ፈርሑ ማኪና ፈርሑ ገለ ኣውርዶ ብሎም ንዓይ ክንደይ ተወስተልዮም ሲልካ 5 ደቂቓ ምረቓ ግፍፍፍፍ ገለ ቢለ እየ ዝኸይድ ከምኡ ኤርፖርት ብዙሕ ግዜ ስለ ዝገይሽ ኣብ ኤርፖርት በዚ ኣጋጣሚ ከማን ቁርብ ነቶም ተዓዘብቲ ነቶም ስድሮም ዘፋኑ ክዛረቦም በጃኹም ነቶም ስድራና ብኤርፖርት ዝኸዱስ ኤክስትራ ኪሎ መሊኢኹም ኣይተሃቦም ምክንያቱ እቲ ኤርፖርት ካብ ዝገርመካ ኣነ ቀልጢፈ ቼኪንግ ዝገብር ጦጦ ኣቢለ ክሳብታ ናተይ ፋይናል ግዜ ክሳብ ተኣክል ቦርሳ ካብዚ ኣውፅኤ ናብቲ ሓደ ሚዛን ወሳሲኸ ገለ እየ ዘሕልፎ ይርዳእኒ እዩ እቲ ውላድ ነቲ ወላዲ ክረብሕ ኢሉ እዩ ወታቲፉ ዝሰዶ ዘሎ ወይ ከዓ ናይ ሰብ ክማልኣ እዩ ዝኸይድ ግን ኣብቲ ኤርፖርት ምስ ከዱ ብጣዕሚ እዮም ሳፈር ዝገብሩ ወላ ሓንቲ ኪሎ እውን ኣይፍቅዱልካን እዮም
10 ትፍቀዶ ኺሎስ 25 ሒዙ መጽእ 30 ሒዙ መጽእ ከም እቶብስ ክሕልፎ ይፍትን ኣባ ኸዓ ትምዘን ኤክስትራ እዮም ዝኸፍሉኻ ቶም ኣብኡ ዘለዉ ናይ ኤርፖርት ሰራሕተኛታት ከዓ ኣድቫንቴጅ እዮም ክወስድሉ ዝደልዩ ነዚ ነገራት ማለት እዩ ስለዚ በጃኹም ነቶም ወለድኹም ኤክስትራ ኪሎ ሂብኩም ኣይትስደድዎም ኣብታ ኤርፖርት ሳፈር እዮም ዝገብሩ ኤንወይ ግን ወላ ብኣ ነታ ቦርሳ ተዓራሪ የብለሎምሽ ምረቓይ ግፍፍፍ ኣቢለ ብኣየረይ ሰላም ጌረ ኸይድ ሕጂ ሰብ ክምረቐካሲ ተረካባይ ኣይኮነን ስለዚ ካብዛ ቀዳሚት ቪድዮ ብጣዕሚ ብዙሕ ታሽሙ ብዙሕ ተመክሮ እየ ረኺበ ንዓኻ ከንታይ ኢሎምኻ ወይ ንዓኻ ኸት ፊድባክ ከመይ ነይሩ ንዓኻ ብጣዕሚ ጽቡቕ ዝኾነ ፊድባክ እዩ ዝብእነስ ከምዚ ስኻ ዝበልካዮ ምረቓ ኩልና ንፈትዩ ኢና ስለዚ ብዙሕ ተመሪቕና ብኣባላት ኣለዉ ከም ዝበልካዮ ምሳና ጥራይ ዝመሃሩ ከባቢ 500 ኣለዉ ሜምበርሺፕ ዝኣተዉ ኣብዛ ናይ ዩቲዩብ ቻነል ጥራይ ምስኦም ሕጂ ፕራይቬት ናዕሊ ዝነብሩ ናይ ክላስ ቅድሚ ዝመሃሩ ሰንበት ሰንበት ዝወሃብ ኣለዉ 10 ደቂቕ ገለ ሕጂ ካብኦም ዝውሃበካ ፊድባክ ሓሳባት ምረቓ ከምኡ ዝኣመሰሉ ደረጃ ክትክስዕ ፀኒሕካ ከም መትከል ዝኣመሰሉ ንፉዓት ኣሕዋትና ሳክሰስፉል ዝኾኑ ኣንጻልና እሞ ብዙሕ ክንመሃር ኢና ብዙሕ ተማሂርና ኣለና ክሳብ ሕጂ ብሕጂ እውን ካብኦም ላዕሊ ከተምፅእ ከም ትኽእል ሲለ ንፈልጥ ናበሉ በቃ እቲ ምሕፅንታን ምስጋናን እዩ ማለት እዩ ስለንመትከል ከዓ ኦፍኮርስ ብዓብኡ ፅቡቅ ጌርካ መስግነልና እዮም ኢሎምኒ ኣብ ዝሓለፈ ቀዳሚት ክፋል ኣብ ናይሮቢ ኢና ጌርና ነርና ካልኣይ ክፋል ከዓ ኣብ ካምፓላ ንገብካ በኋላ ንጋይዛላ ወይሲቦ ማለት እዩ እቲ ኣንሕናሲ ከም ህዝቢ ናይ ሓባር ዓወት እንዲ ዘድልየና ተረዲኻን ኤርትራውሲ ሂወቱ ክቕይር ናብሩ ክቕይር ሲ ኩሉ ግዜ ፋሕተርተር ምስ በለ ብሊብያ ጌርካ ጥዋዕዋዕ ተባሂሉ ኸይድ ብዌስት ኣፍሪካ ገይሩ ኸይድ በዚ ሕጂ ከዓ እንታይ ዝበሃል ኢስት ኢሮብ ገይሩ ኸይድ ብቱርኪ እቲ ኤርትራውስ ኩሉ ግዜ ኩርኩት እዩ ሂወቱ ክቕይር ምስ ደለ እዩ ሂወቱ ድሩ ክቕይር ምስ ደለ እዩ ተረዲኻን ሕጂ ከምዚ ዓይነት ንእሽተይ ተተባብዖ ክረክብ ከሎ ብጣዕሚ እዩ ዝሕጎስ ንዓና ከዓ ካብ ዝገርመካ ናይ ሓባር ዓወት እዩ ዘድልየና ናይ ሓባር ዓወት ማለት ናይ ውልቂ ዓወት ማለት እዩ ናይ ውልቂ ዓወት ማለት ግን ናይ ሓባር ዓወት ኣይኮነን ወላ ከምዞም መሰልቲ ዝብልዎም ሻለዉ ቀልጢፍካ ክትከይድ በይንኻ ኸይድ ነዊሕ ክትከይድ ግን ምስ ካልኣይካ ኸይድ ዝብሎ ስለዚ ንሕና ከም ህዝቢ ናይ ሓባር ዓወት ክነማዕብል ክንክእል ኣለና ሕጂ ኣነ ሰለስተ ሰባት ክዕድመልካየ ኣብዛ ናትካ ቻነል ማለት እዩ ኣይነገርኩምን ስሞም ከም ዝፅውዖም ካብ ዝገርመካ በቲ ዘዕልየና ጥቆማር እዩ ዝበሃል ሕጂ ኣነ ሰለስተ ሰብ ክፅዋዓልካየ መዓት እንዲዮም ዘለዉ ካብ ዝገርመካስ ንዓይ መዓት ዕሩኽተይ መሳርሕተይ ኣሕዋተይ ኣያታተይ ኣለዉ they are so amazing በቃ ብኩሉ ነገር ዝበልፁና ግን ከም ዝነገርኩኻ ተሓቢዮም ዘለዉ ሕጂ ኣነ ሰለስተ ሰብ ፅውዕ ምሽ እቶም ሰለስተ ከዓ ፍቓዶም ኮይኖም ተመፅኦም ፅቡቕ ኣይኮነን ከዓ ነቲ ሰብ ምኽሳብ ስለ ዝኾነ ግድን ኣይኮነን ምሳኻ ክዘራረቡ ብዝጥዕሞም ቻነላት እውን ነቲ ሰብ ዝረብሕ ነገር ከበርክቱ ይኽእሉ እቶም ሰለስተ ካኹም ሰለስተ ተምፅኦም 9 እቶም 9 ከዓ ሰለስተ ተምፅኦም 27 ከምኡ እንዳበልና እንዳተሓጋገዝና ክንዓቢ ንኽእል ኢና እቲ ናይ ሓባር ዓወሲ ብጣዕሚ ኢምፖርታንት ንኣይሁድሲ ሓደ ካብቲ ዘዓወቶም ነገር ተዳሪኻዮ ኣብቲ ልዕሊ ኣምላኻዊ በረኸት ዘለዎም ናይ ሓባር ዓወት እዮም ዝኣምኑ ተረዲኻ ናይ ውልቂ ዓወት ዝበሃል ኣይኣምኑን እዮም ሓደ ሰብ እዩ ዘዕልለኒ ነይሩ ኣብ ዱባይሲ ምስ ሓደ ኢትዮጵያዊ ፍላሽ ኣይንሱ ኮፍ ኢሎም ከሎስ ሓደ ጁሽ ኣትዩ ብቲ ገዛ በቤት መግቢ ደለይ ቆቢዕ ካባ ገይሩ ስለ ዝነበረ ማለት እዩ ሻሎም ገሌሉ ሰላም ኢሎ ነቲ ኣይሁድ ኣነ እውን ኣይሁድ እየ ገሌልዎ ሰላም ተባሂሎም ገለመለ ኣይሁድ ኢኻ ኢሎ ኣይሁድ እዩ ዝሓቱ ዘሎ ነቲ ኢትዮጵያ ገሌልዎ ኣበይ ዳ ትሰርሕ ኢሎ ኣብዚ ክንደይ ሰሪሕኻ ክንደይ ዓመት ቅድሚ ኢኸ ኣብዚ ኣይሁድ ኣይኮንካን ኢሎ ምክንያቱ ኣይሁድ ሜንታሊቲ እንታይ እዩ ኣይሁድ ትኾንካስ you must be successful ከምኡ እምነት እዩ ዘለዎም ኣይሁድ ኮንካስ ኢልካ ኣብ ዝኾን ዘይክኾን ክሰርሕስ ኣይፅበይኻነ ኣይደሊኻነ ሕጂ እቲ ናይ ሓባር ዓወትካ እንታይ ገይሮዎም መሲልካ ውሑዳት ክነሶም ነቲ ዓለም ራ ንገብሮ ኣለዎ ፖለቲካል ዋይስ ትበል ፋይናንሻል ዋይስ ኣይትበል ብዙኾነ ነገር ስራ ንገብሮ ኣለዎ እዚ ኸ ናይ ሓባር ዓወት ሓደ ካብቲ ኣብ ጁባ ኣብ ኣንጎላ ንብዙሓት ሰባት ዘዕወተና ኸዓ እቲ ናይ ሓባር ዓወት ኣነ ሕጂ ገዛ ክሰርሕ ከለኹ ኣብ ጁባ ሓደ ተንዲኖ ህበኒ ሓደ ሲሚንቶ ህበኒ ተረዲኻኒ ሓደ ኤር ኮንዲሽን ህበኒ በቃ ካብቲ ኣኻኺብካ ኢኻ ትሰርሖ ፉድ ስታፍ ዝዓበዩ ሰባት ኣለዉ ዓበይቲ ኢምፖርት ኤክስፖርት ዝገብሩ ናይ ፉድ ስታፍ ኣለዉ ኣብ ሳውት ሱዳን ሕጂ እቶም ዓበይቲ ነጋዶ ነቶም ንኣሽቱ ነጋዶ ክጅምር ተኾንካስ ገዛ ጥራይኻ ትካረ እምበር እቲ ሓደ ፅማቕ በካ እቲ ሓደ ቢራ በካ እቲ ሓደ ኮካ በካ ኣኻኺብካ ኢኻ ትሸይጥ
ግን ንውልቀይ ነይረ እንተዝኾንከ ኣነ ኣብቲ ዓዲ መን ስሚንቶ ሃበኒ ተረዲኻን ወይ መን ኮካ ሃበኒ መን ጥማቕ ሃበኒ መን ቢራ ሃበኒ እቲ ናይ ሓባር ዓወት ናይ ውልቀ ዓወት ተረዲኻን ከም ሰብ ካባይ ጀሚርካ ክመሃሮ ዝደሊ ዘለኹ ማለት ናይ ሓባር ዓወት ብጣዕሚ ብጣዕሚ ኣገዳሲ እዩ ኣንሕና ከዓ ከም ህዝቢ ምስ እስራኤላውያን ዘመሳስልታ ኣለና መሲልካ ንኣሽቱ ንእሽተይ ሃገር ኣብ ስትራቴጂክ ሎኬት ኮይና ዘላ ሃገር እያ ብዝተፈላለየ ነገርስ ኢንተርስ ዘሎ ጂኦግራፊካል ኤርያ ኢና ንቕመጥ ሕጂ ከም ህዝቢ ኣንሕና ብሓባር ተዘይተዓዊትና ብሓባር ተዘይዓቢና ናይ ውልቂ ዓወት ኣይኮነን ተረዲኻን ስለዚ ናይ ሓባር ዓወት ብጣዕሚ ኣገዳሲ እዩ ክዕየሉ ዝግብኦ ክስራሕሉ ዝግብኦ እዩ ወዲ ሰብ ስሕ ብፍላይ ሕናቶም ናትና እቶም ኤርትራውያን ብዝተፈላለየ ምክንያት ብሃይማኖት ይኹን ብዓዲ ይኹን ብገለ ይኹን ሰብ ዝተፈላለዩ ዘሎ ንረብሑ ይኮነን ንሱ ግን ኣንሕና ከም ሰብ ናይ ሓባር ዓወት ክንገብር ኣለና ስለዚ ኣነ ሰለስተ ሰባት ክዕድመልካ ከምቲ ዝበልኩኻ ቶም ሰለስተ ከዓ ናቶም ሰለስተ ዕድሙ ከምኡ እንዳበለ ነቲ ሰብ መተባብዒ ንኾኖም ማለት እዩ ሕጂ ቶም ሰለስተ ሰባት ዝሃብቶም ኮይኖም ወይ ዓበይ ሰባት ኮይኖም ገለ ዘይኮነስ ንዓይኮ ኣነ ኣብ በቐዳማይ ምሽ ወፅየ ተዛሪበካ ዝዓወኹ ሰብ ኮይነ ገለ እኮ ኣይኮነን ኣብ ፅፍሮም ክበፅሕ ዘይክእል ዓበይቲ ኤርትራውያን ኮይኖም ዘለዉ ተረዲኻን ኮምፕሊትሊ ምሽ ኣለካ ብተመክሮ ክትቀርቦም ዘይትኽእል ብሃብቲ ክትቀርቦም ዘይትኽእል ብትምህርቲ ክትቀርቦም ዘይትኽእል ዓበይቲ ኤርትራውያን ኮይኖም ዘለዉ ግን ፍቓድ ኣለዎም ድዩ ሸር ክገብሩ ተረዲኻን ክህውስ ካብ ዝገርመካ መፅሓፍ ቅዱስ ከዓ እንታይ ኢልካ ካብቲ ዝህብሲ ካብቲ ዝቕበልስ ዝህብ ይባረኽ ኢልካ ኣነ ንስኻንስ ብሬን $6,000 ተዳሃሊናስ ናተይ 1,000 እንተዳ ሂበካስ በቲ ናይ ዓለም ኣረኣያ 2,000 ኣለካ ነዚሮ ኣለኒ ግን ኣነ ይዘርየ ዘለኹ ኣብቲ ስፒሪቹዋል ዓለም ይዘርየ ዘለኹ ሓረስታይሲ ኩንታል ክወቱስ ኩንታል ኣይኮነን ዘር 10 ኺሎ ይዘር ሕጂ ኣነ ንዓኻ ታናተይ 1,000 ክበካ ከለኹ 1,000 ዘርየት 4,000 ከም ዝዓፅድሲ እዚ ስፒሪቹዋል ሎው ተረዲኻኒ ስለዚ ካብቲ ዝቕበልሲ እቲ ዝህብ እዩ ዝባረኽ ምሃብ ማለት ከዓ ገንዘብ ማለት ኣይኮነን ተረዲኻኒ ጉልበተይ ክበካ ክእል ያነ ግዜይ ክበካ ይኽእል ፍልጠተይ ክበካ ክእል ፍልጠት ምሃብ ከዓ እቲ ዝበለፀ እንት ዝዓበየ ነገር ማለት ምክንያቱ ኣነ ንዓኻ 1,000 ሂበካ ከተጥፋእ ትኽእል ኢኻ ፍልጠት ተሂበካ ግን ንኣብነት እዚ ሸር ንገብሮ ዘለና ፍልጠት ሲ ትዕበት ንኣስ ናይ 10ታት ዓመት ተመክሮ ዝኣከብኮ እዩ ተረዲኻኒ ሱቂለስ ብዝኣቢለ ዘምፅሖ ኣይኮነን ሰብ ፍልጠቱ ሸር ክገብር ኣብ ምዕራባዊ ዓለምስ ክንደይ ይኽፍለካ ንሰዓት ሸሓት ይኽፍለካ ተረዲኻኒ ስለዚ ፍልጠትካ እውን ይወሃብ እዩ ምሃብ እዩ ማለት እዩ ፓርት ናይ ምሃብ እዩ ብገንዘብ ጥራይ ኮንካ እንትህብ ብዝሃብካዮ መጠን ከዓ ፍልጠት ትረክብ ማለት እዩ ብዝረኣኻዮ መጠን ተዓፅድ ተረዲኻኒ ስለዚ ከም ሕብረተሰብ ሸር ምግባር ክንለምድ ክንክእል ኣለና ፍልጠትና ክንህብ ክንክእል ኣለና በቲ ናይ ኦንላይን ፊድባክ ሕጂ ንሓደ ሰብ ዕልሎ ነይረሲ ከመይ ስኻ ገደለት ኣብቲ ሜድያ ዘሎ ኮመንት ሆን ዘይክእል ኢልካ እንታይ ገድሽካስ ሕጂ ዘሎ ሰብኮ እቲ ትምህርቲ ይርአኒ ዝቑኢሉ ዝኸውን ዘይኮን ይምርኣይ ዝፈቱ ገለ ብለካ ተረዲኻኒ it doesn't matter ነቲ ሰብ ይቀበሎ ንኣብነት ሕጂስ 180,000 ሰብ ሪኦ ኢልካ ምሽ ካብዞም 180,000 1,000 እንተዳ ኸሲብና is important በቃ ኩሉ ተረዲኻኒ مش 10,000 1,000 ኮይ ካብ 100,000 ቪውሲ 1,000 ሰብ እንተዳ ተጠቂምላሲ እዚ እዩ ትመክሰብ ተረዲኻን ለኻ it doesn't matter ካልእ ሰብ እኮ ኣብ ሜድያ ዝበካ ኮመንት it doesn't matter ኣነ እዚኣ ማዓስተማሂርያ መሲልካ ኣብ ዓዲ እንግሊዝ 2015 ሲ ንፋሚሊ ክበፅሕ ኢለ ምስ ኮድኩ በጋጣሚ እቲ ሓደ ዓርክያ ዝረኸብኮስ ንብረት ክትማልኣለይ ከምፅኣ ኢልኒ ሕጂ እቲ ዝህቦ ዘሎ ሰብ ገዝኡ ኸይድና ኸነምፅኣ ማለት እዩ ገዝኡ ኸይድና ሰንቢደ እየ እቲ ገዝኡ ተረዲኻኒ እቲ ሳሎን ብዓዲ እንግሊዝ ነርካ እንዲኻ ምሽ ብዩዝድ ኣይተምስ ኣሎ ድላይካ ጌርካስ ትመልኦ ትኽእል ኢኻ ብሩኽ ዓዲ እቲ ሳሎኑ ብጉልጉል ዝበለ እቲ ገዛ ገለ የሰክፈካ ሕጂ ሰላም ኢልዮ ሰንቢደ በቃ እቲ ዘራርቡ ትወድ ገለስ የሰክፈካ እዩ በቃ ምሻሎ ጣይጣዕና ኮይኑና ይስማዓካኒ ኤኒዌይ ሰንቢደ ወፅኤ ትንብረት ሒዘ ምስ ኮድኩ ካልእ መዓልቲ ፌስቡክ እዚ ፍሬንድስ ኮይና ምስ ትወዲ ሕጂ ኣብ ናይ ሓደ ሰብ ኮመንት ይዝህብረዮ ናይ ዝህቦ ዘሎ ኮመንት ከዓ እስክመኒ
እቲ ዶክተርስ ምስኪን ኣይጠፊእ ኸማና የርእየኒ ዘለኹ ዶክተር እዩ ብዛዕባ ናይ ሕማም እዩ ዝዛረብ ዘሎ ተረዲኻ እቲ ዶክተርሲ ተመክሮ እዩ ዘካፍል ነይሩ እቲ ወዲ እንታይ ኢሉ ፅሒፉሉ በዓል ስኻ ከኣስ ዶካትር ትበሃሉ ኣፍኩም ከፊትኩም ትዛረቡ ገለ ኢሉስ ኮመንት ገይሩሉ እዚ ዶክተር እኮ ብውሕዱ 7 ዓመት ሙሉእ ተማሂሩሉ ስቕ ኢሉ ዘምፅኦ ኣይኮነን እኮ ጥዒሩ ፈሊጡ እቲ ፍልጠትሲ ኣብ ኣሜሪካ ይጥቕመጥ ነይሩ እቲ ዶክተር ተረዲኻን ኣብ ኣሜሪካስ ክንደይ ከፊልካ ኢኻ ትኣትት ነዛ ዝባ ዝነበረ ሽዑ ናይ ካንሰር ዝህብ ነይሩ ደስ ትብለካ ኣይድያ ንዓ ክትረክብስ ክንደይ ኢኻ ትኸፍል እሱ ግን ጥዒሩ ዘምፅኦ ለፊዑ ዘምፅኦ ተመክሮስ ንህዝበይ ንኣሕዋተይ ኢሉስ ብናፃ እዩ ዝዛረብ ዘሎ ነዚ ወድስ እቲ እንታይ ኢሉ ፅሒፉሉ ሕማቕ ተዛሪቡሉስ ሽዑስ ተረዲእኒ ኖ ለካ ኣብቲ ሜድያ ዝዛረብ ኩሉሲ ጥዑይ ማለት ኣይኮነን ኮመንት ዝህብስ ኩሉ ጥዑይ ማለት ኣይኮነን ሽዑ እንታይ ተማሂረ እቲ ኮመንት ዝፅሕፍ ሰብ ብዛዕባኡ እምበር ብዛዕባኻ ኣይኮነን ዝዛረብ ዘሎ ተረዲኻን ኣነ ንብርሂንሲ ፃረፈካ እንተዳ ህሌናይ ስድነት ፀርፍስ ስኻ ይኮንካን ስዲ እቲ ዝፃረፍ ዘሎ ሰብ ተረዲኻን እቲ ዝዛረብ ዘሎ ኮመንትስ ብዛዕባኡ እዩ ንዓኻ ዝገልፀካ ዝነግረካ ዘሎ እምበር ብዛዕባኻ ኣይኮነን ከምዚ እንተደኣ ኮይኑ ከዓ በቃ you need to move on እቶም ብዙሓት ክትዛረቡ ትኽእሉ ክእለት ዘለኩም ዓቕሚ ዘለኩም ተመክሮ ዘለኩም ከዓ በቶም ናይ ውሑዳት ሰባት ሕማቕ መልሲ ተስፋ ይትቁረፁ ፕሊስ ትገብሮ ክበሩ ክብል እየ ዝደሊ ስለዚ ሰለስተ ሰባት ኣነ ክዕድም ደሊ ኣፍኮርስ ቀዳማይ ብሓወየ ክጅምር ግርማይ ዘራይ መብዛሕትኦም ኮ ይፈልጥዎ እዮም ግን ነቶም ዘይትፈልጥዎ ከዓ መላለይ ክኾነኩም ማይ ብራዘር ቅድሚ ኣብታ ቪድዮን እናተይ ሜንተር ኢለ ዝነበረ ንሱ እዩና የዕቢኒ ማለት እዩ ብኩሉ ነገር ግርማይ ሓወይ is a chairman ናይ ግሩፕ ቸርማኒ ማለት እዩ ማሳዋ ግሩፕ ኢና ንባላ ንሕና ኣብቴክ ነቲ ካልእ ትካላት ዝውንኖ ግርማይ ሓወይ ከዓ ከም ቸርማን ናይ ግሩፕ ኮይኑ ራን ዝገብሮ ነቲ ኦቨርኦል ብግሩፕ ደረጃ ራን ዝገብር he is so amazing intelligent person ያነ ናይ ብራዘረይ ኮይኑ ዘይኮነ እንታይ ደስ ዝብለኒ መሲልካ ግርማይ ሓወይ he live in the future ቅድሚ 5 ዓመት ኣቐዲሙ እዩ ዝነብር ኩሉ ግዜ ሕጂ ንኣብነት 2025 እንተልና 2030 እዩ ዝነብር ኩሉ ግዜ ኣብ ፊውቸር እዩ ዝነብር በቃ ቶም ኣነ ድሕሪ 5 ዓመት ዝወፅሖም እዩ ሕጂ ዝነግረኒ ተረዲኻን ስለዚ ብጣዕሚ ኣሜዚንግ ናይ መጻኢ ሓሳባት ዝሓስብ ኣብ መጻኢ ዝነብር ሰባት ቪዥነሪ ዝኾነ ሊደር ስለ ዝኾነ ካብ ኩሉ ከዓ መምዘኒ ናይ ሓደ ሊደርሲ ክንደይ ሰብ ሊድ ትገብር ዘይኮነስ ክንደይ ሊደር ኣፍሪካ እዩ ተረዲኻን ሓደ ሊደርስ ክንደይ ሊድ ትገብር ክንደይ ሰብ ትመርሕ ኣለካ ኣይኮነን ክንደይ ሊደርስ ኣፍሪካ እዩ ትናትካ መምዘኒ ኣነ ከዓ ኣፍሪን ኣሎ ማለት እዩ ተረዲኻን ኣብቲ ስራሕናሲ ክንደይ ሰባት ኣፍሪ ኣሎ ባዕሉ ዘፍርዮም ማለት እዩ ስለዚ I wish ግርማይ ሓወይ ኣብታ ስጣዕሞ ከመፅእ ካልኣይ ከዓ ኢንጂነር በረኸት ከዓ ኣብ ናይሮቢ ትፈልጦ ኢኻ መስለኒ መብዛሕትኦም ንፈልጥዎ እዮም ናይ ካናን ግሩፕ ላዕለዋይ ኣካየዲ ማለት እዩ በረኸት ከዓ ብብዙሕ ነገራት ኢና ንራኸብ ንዓይ ከዓ he is my mentor he is my brother he is my friend ካብኡስ ብዙሕ ነገራት ዝመሃር ሓደ ካብቲ ዘድንቆ ከዓ ንሱ ፍልጠቱ ካብ ምሃብ ድሕር ዝብል ሰብ ኣይኮን ብዙሕ ግዜ ወላ ንኣሽቱ ሰሚናራት ጌርና ኣለና ብሓንሳብ ገለ ካብቶም ፍልጠቶም ከካፍሉ ካብቶም ተመክሮም ከካፍሉ ድሕር ዘይብሉ ሰባት ተረዲኻን ብዙሓት ዓበይቲ ኣለዉ እኮ ኤርትራውያን ብዙሓት ኤክስትሪምሊ ሃብታማት ኤርትራውያን ኣለዉ ከምዚ ኢልካ ክጥምቶም ዘይትኽእል ግን ዊሊንግ ኣለዎም ድዮም ከካፍሉ ትናቶም ተመክሮ ተረዲኻን ሕጂ ንበረኸት ብኸመይ ዝፎቶ ኣብቲ ናይ ኦርፋን ስራሓት ንገብሮ ኣብ ኮሚኒቲና ምልዋጥ ኣብቲ ኣብ ቤተ ክርስቲያን ዝገብሮ ምንቅስቓሳት he is so amazing gentleman ካብኡ ኣነ ብዙሕ የተማሂረ he is my mentor he is my big brother he is my friend ነቲ ናትና ኮሚኒቲ እውን ክህቦም ተስፋ ይገብር ማለት እዩ ሳልሳይ ከዓ ሚስተር ሳሙኤል ሳምሓውና ሳሚ ፀጉይ ማለት እዩ ስኻ እኳ ይትፈልጦን ኢኻ ትኸውን ግን ኣብ ጁባን ኣብዚ ከባቢ ዘሎ ኩሉ ሰብ እዩ ዝፈልጦ ሳሚ ሆስፒታሊቲ ስራሕ ዘለዎ ሰብ እዩ ሆቴላትን ኣፓርትመንታን ዝተፈላለዩ ዓይነት ትሬድ ዝገብር እዩ ሕጂ ናይ ሳሚ እንታይ ዝፎቶ መሲልካ ሳሚ ብቆልዑ እዩ ሚሊዮነር ኮይኑ
ترديخاني he was so young I don't know 20 22 قال خوني ترديخاني حجي بنشتو نعيكا ناي مجمرتا سرح كونترا ذهبن ناي مجمرتا عمي نسيا بجوبا بنشتي ناب ناي فاميلي تسرح يتسرح ترديخاني حواتو اللهم سوقن كاب بنشتي ميلينر كوينو تي ذهجر مكان نجر قليل كايكونا ود عسران كلتن عامت قال نعخا ميليون سكو هابكا قليل حلفنا تايكونا يدانا دركاي عالم بجيجا اخات مزنا كوميا تمسلك سلازي نسوقا اتي ابنشتو ستو هابو تصقا كيتفه ناب زبتحيو زلو درجه بتحيو ساستينابل جيروس ناب كال درجه زخيد زلو اميزينج هيومن بينج سلازخونه سامحاونا خا تسفا قبر حراي كل سلس يوم اي نغوركم كاب زغار مكا هندبت اندي شمون زنغروم زلو كخوري هوليم جن دحان اندي غيرنا تحلنا بلوم سلسسب مساعتو خانسوم كان خالي سبات حل بلوخم እንዳገበርና እንዳተሓጋገዝና ናይ ሓባር ዓወት እዩ ዘድልየና ኤርትራውያን ናይ ሓባር ዓወት ማለት ናይ ውልቀ ዓወት እዩ ናይ ውልቀ ዓወት ግን ናይ ሓባር ዓወት ስለ ዘይኮነ ከምዚኣ ንብለካ ተዓርከይ ዋው ታንክ ዩ ፎር ሼሪንግ ዩር ኤክስፒሪየንስ መጀመርያ በተሞክሮ ሼር ምግባር ካልኣይ እዚኦም ሰለስቲኦም ልፋዓት ዝኾኑ ኣሕዋትና ምስኦም ንክዘራረብ ጥራይ ኣነ እድል እውን ትበን ዘለኻ ወይ ሓበሬታ ተመሓላልፍ ዘለኻ ብልቢ ከመስግነካ ደሊ ንኽቡራት ኣሕዋት ከዓ ኣብዚ ቻነል መፅኦም ምስ ኣሕዋትና ምስ ኩሎም ማለት እዩ ብዙሓት ተኸታተልቲ ስለ ዘለዉ ምስ ኩሎም ናቶም ተሞክሮን ናቶም ፍልጠቶምን ሼር ክገብሩ ኣብ ዝኾነ ግዜ ዝኾነ ሰዓት ክንገብሮ ንኽእል ኢና ያ ስቴጅ ኢዝ ኦፕን ሆፕፉሊ ኣብ ዝመፅእ ዘሎ ኣብዚ ሓፀር ግዜ ንራኸብ ተስፋ ንገብር እሺ ታንኪ ዩ መትከሪኖ ናብቲ ቀፂልና ክንሓልፍ ጽቡቕ ተሞክሮ ኢኻ ሼር ጌርካ ዝሓለፈ ዛዕባ ዓወት ዛዕባ ብድሆታት ተነኺፍና ነርና እዚ ንስኻ ብናትካ ተሞክሮ ብዙሕ ተሞኪርካ ኣለኻ ምስ ብዙሓት ኣሕዋት ክንዝበልክያ ሜንተርስ ኩሎም ኢንጂነራት ፕላስ ማለት እዩ بقوم تمهير كتعب لها ستيل بحاجة مهارو شير تقول لهم كبنات كتمكرو حادثة أود كون ذي كول ويك أود نخي كون بده تاتزخون ونجارات انت كافلنا تبونيرو نالبات environment كون غالي كبابيتات سلو كون غالي نالبات ناي mindset barrier ناي تحساس بنجار كون غالي بنات كتمكرو تعبوا شير تتقبلنا ويك تكافلنا تسمرنا alright thank you كقديمه وانت بتاع مجمرت استقبل بتاع قداميت انترفيو انا ممهر كوينه قال يكون كن زمر زلو كلير كنقبر لنا تردي خان اذناتي ناي ولقي تموكري ناي ولقي حسابي حجي انا زهو ايدي حسابات تسمع سب اكسما معلون غالي which is fine مال دك سبات كنسامع مع عيفتارنا اي تفتارنا انت تسامع معنا مو حسوت الله مالتي تردي خان كلتا دك سبات سواء يكون سبيتي حاو يكون حافتي مسارع تكون منابرتي ودي غزاوتي كي تبعسه بك اسوق ويلو مالت كي تسمع معو خيد انت دهالي حدا هابومسي بريتند قبرالو مالتي سلازي بحسابات كنفالالس افات اطراناي سلازي اتي ناتي ايديا زهبو زلهو زي ساما معلو سبكا اتس اوكي ابتن ساما معلو انجوي نغبرو ابت زي ساما معلو خات خابابيرنا نخيد مالتي مبر أنا فليتا قليلا يكون كلير كنقبر لنا نردي خان حجة أنا حنتي كاب بايبل كان ببالكادس مبالين نيرو فكاد ترى خوين فكادي شكر أنا خريستيان سلوز هونكس ببتها أنا زفلت إخزارة بزغير إذا تقسيسي فاونديشن ناي كله ساكسس أب عالم زولي كله عالم زولوسي كابزا تقسيسي أي تبقي ستعود كله كريستيانو يكون اسلاما يكون بوذا يكون تشايناو يكون جاباناو يكون ايلون ماسك يكون كابزا تقص زيا وصاي سب وتاي كيل ردي خان سلازي تحتوخا كلير كنغبرا سب نخي عوتسي لشغرو نغراس انتاي انديا تبل حجي نخي عوتو زخل نغرات نود سب بوزح نغر كون غلي استفال يكون غلي خمز بالكاو بناي جغرافيكال في اللي كله خل بناء عليه كفالة لخل بستفعل عليه مالتي جي أنا تنزفلت أنجن سلسة نتوتات كزرزر كفتن مالتي حجي سب نخي عوض قداماي كوينات تسمعني ناي فطرته مسل زي نفلاتي ردي خان ود سبسي ناي فطرته مسل نمنتاي تفاتيرنا زي مفلات يو زقاقينا بوزح نقرات مالتي سلازي ذا فطرت متحف قدس مالتي
أبزا فطرت قداماي معرف كاب تقص 26 أنا كم ببا أو. بأيديا تمسياسي كي قاما طولو يلندي أوكي. أملاق كا بملكعنا كم مثلنا سب نقبر نعسا بحرن نعواف سماين إن إنسسا نبزل لا مدري أمدري لممزولوخ كله لممتان يكزو بله أملاق دما بملكع سب فترة بملكع أملاق فطرو تبعتين أنستين جيرو فطرهم حجزا قطر 20 مونتنا تادست بلني أملاق كأبارخو ملك أملاق مريقو أملاق دما فريون تبازهم نمدري قا ملخوا نعسا بحري نعواف سماي أمدري لممزولو كل أنسسا جزء بلون أملاقي مريقو سي نتود سب مالتي نخن جزء نخن عوات نخن مرح that's how we design أملاق فترنا خلو سي نتود سب عود كهون successful كهون leader كهون جزائي كهون نوعي فتيو تردي خن كومينة فتيرنا مالت حجينا أبنتس ናይ ቶዮታ ኣካየዲ ስራሕ ሲዮስ ኣብ ፅርግያ ጠጠው ኢሉ ከሎስ ቶዮታ ምሽ ሓልፈን ዋው ዘን ቶዮታ ይኸዳ ኣለዋ ገለ ኢሉ ኣይገርሞን እዩ ምክንያቱ ተን ቶዮታ ንክኸዳ እየን ተሰሪሐን ከሽከርክራ እየን ተሰሪሐን ምሽ ተሽከርክር እንተዳ ሃልያስ ኣይትገርሞን እያ ተረዲኻን ምክንያቱ ከተሽከርክር እያ ተሰሪሐ ሓቓ ገይላ ብዘይ ጎማ ገለ ተትኸይድ ከምገርሙ እንታይ እያ ኮይና ንበለ ስለዚ ወዲ ሰብ ንክዕወት እቲ ምስጢር ፍጥሮት እዩ ዘይዕወት እንተዳ ሃልዩ ንዝጋብሔር ዘገርሙ ዋው ገለ ዘብሎም በር ኣንሕናስ ንኽንዕወት ኢና ተፈጢርና ተረዲኻን ሓደ ሰብኣይ ሲ ሓሙሽተ ደቂ ነይሮሞ ሕጂ ሓሙሽተ ደቂ ነይሮሞ ዓብ መሬት እዩ ዘለዎ ገፊሕ መሬት እዩ ዘለዎ ሕጂ ነቲ ገፊሕ መሬት ንኩሎም ገፊሕ መሬት ሂቦም ነናቶም ሓሙሽተ ካብታ ዝደቀቀት ንብረት ክሳብታ ዝዓበየት ነታ ገዛ መስርሒ ዝኾኑ ኣዳልዩ መስመር ኣይትበል ሑፃ ኣይትበል ጆያ ኣይትበል ሲሚንቶ ኣይትበል ማቴኔላ ኣይትበል ኮታስ ኩሉ ዘድልዮ ስንቂ ነቶም ቆልዑ ነታ ገዛ ንኻንፅዋ ሂቡ ነናቶም ርሑ ኢሉ ገዲፎ ተቀዳማይ ሰርሕ ጅመር ሰርሕ ቀዳመይ ትወዲዋ እታ ገዛ 4 ተፈላሲፉ እዩ በቃ ጥዋዋ ኢሉ ፍንስትራ ዘይብላ ሰርሕ ወዲዋ ካልኣይ ግዜ ጅመር ፍንስትራ ዘሎ ይሰርሕ ጥራይሱ ተረዲኻን ቀዳማይ ሰርሕ ተኻላይ ካብ እትጎኑኻ ይፍትን ከምዚ ኣይጅምራምሽ ነቲ ቀዳማይ እንታይ ብሎ ሓወይ ጆያ ባህዘን ንብሎ ቀዳማይ ጆያ ኣቦ ይሰርሕ ጥራይ ዘሎ ፀኒዑኻ ሲሚንቶ ባህዘን ንብሎ ሲሚንቶ ኣቦ ፀኒዑኻ ንዓባታ ኣናዳዳ ቃርኤ ንብሎ የርዮ ፀኒዑኻ መሰብዝሖ ስምዓኒ እንዶ ክልቴና ኩሕዳ ተዋሂበና በጃኻ እንዶ ስራሕኻ ስራሕ ገለ ኢሎ ሓሪቑ ይኸይድት እቲ ሳልሳይ ይሰርሕ ኩርኩቲ ግን ፍልጠት የብሉ ማለት ኩሉ ግዜስ ጌጋ ዝኾነ ኣካይዳ ጥራይ ትኸይድ ጆያ ምስ ሲሚንቶ ውስኾ ሲሚንቶ ምስ ማይ ገብሮ ተረዲኻኒ ብማቴኔላ ገይሩ ክነድቕ እፍትን ግን ፅዕር ሰርሕ ጥራይ ሳልሳይ ከዓ ነይሩ ራብዓይ ከዓ እንዳቦይ ገዛ ኣሎ እንዶ ኢሉ ነቲ ኩሉ ሪሶርስ ኣቦ ዝሃቦ ኣቐሚጦ ስቕ ኢሉ ተረዲኻኒ ሲሚንቶ ደሪቑ ማይ ምስ ሃረመ ሑፃ ፋሒልዎ ማቴኔላ ተሰቢሩ ገለ ግን ዳሕና ኣቦይ ኣለኒ ኢሉ ስቕ ኢሉ ማለት እዩ እቲ ሓምሻይ ከዓ ንኣምላኽ ጥራይ ይጸልይ ተረዲኻን እግዚኣብሔር ዝግበረልና ዝሃበና ጥራይ እዞም ሓሙሽተ ዓይነት ደቂ ሰባት ኣብዛ ሂወት ዘለዎ እዮም ዝውክሎ እቲ ቀዳማይ ነቲ ኩሉ ግዜ ኣብ ፕሮግረስ ዘለዎ ወዲ ሰብ እየ ዝውክል ተረዲኻን ሕጂ እዚ ሰብ እዚ ኩሉ ግዜ ኣብ ፕሮግረስ ዘሎ ሰብ ሪኢኻ ኣለኻ ሓንቲ ቦጥ ነይራቶ ካልአይቲ ዝገብር ሃይ ስኩል ወዲኡስ ዩኒቨርሲቲ ዝኣቱ ሲንግል ነይሩስ ይምርዖ ቀዳማይ ቆልዓ ወሊስ ካልኣይ ቆልዓ ዝደግም ገዛ ይነበረቶንስ ገዛ ዝሰርሕ በቃ ኣብ ሂወት ኣብ ፕሮግረስ ዘሎ ሰብ ምሽ ኣሎ ብዲፈረንት ዳይሜንሽን ተረዲኻኒ ኣብ ስራሕ መጀመርታ ነይሩ ፅቡቕ ስራሕ መሓዝ በቃ ብሂወት ስቶም ዘድልዩ ነገራት ኩሉ ግዜስ ዓወት ብኩሉ ዳይሜንሽን እንዲኻ ትኸይድ በቃ ኣብኡስ ኣብ ፕሮግረስ ዘሎ ሰብ ተቐዳማይ እቲ ካልኣይ ከዓ ቪክቲም ሜንታሊቲ ዝጥቀም ሪኢኻ ኣለኻ ብሪን ዓርኪ ብሌም ጥራይ ዝገብር ሰብ ኩሉ ግዜ ብሌም ዝገብር ንሓዊ ብሌም ገብር ነኩኡ ብሌም ገብር ንወዲ ገዛውቱ ብሌም ገብር በቃ ብሌም ጥራይ ዝገብር ሰብ ምሻሎ ሪስፖንሲብል ዘይወስድ
حقنيا مسكرنت كنغرك أنا حدا حونا أفكيدي إيقا بعلون بابليكالي زارب الله أزي سبزي إثيوبيا خابز خيد نوي حمت جيرو 20 قلن عمت جيرو 20 قلن عمت مسكونة كونتات مسكونة مش تسبن كامبالا وزح سبي متى حدا بوتا تلال الناس نعلر انت إذا حج متى هذا ليلي هو أكساوا يتفوتوني رأس كم قلي قلب لني كنا جير كودا خند زعمت خند عمت جير كادا توت سدلي فتنكا ناتان تايمو فتينا جن حموش إخواتي هاللو بتي أوروبا يلغ حموش يوم دي روح يعمل تنبيل حموش إخواتي لوس حموش يوم تاي روح يعملوا ردي حن سوري لي حق تزاربك ولا سوء إلى سمعك عليه سغا هذه تربي لي حق أفكيدني وا حريقو صرصريلو تزاراريبنا مچم نويح كيدو تحرسون متينه تازبل كان سمارة رئيسي هاري من نزارة ربيل حجي ما يتودد سبلت انتاي حسب امو حموش يوم حواتس زوم سوا زيوم زو انا انتاي ديلي سمعني لي زوم سوا زيوم نوبسوم كيلو نوبسوم كوينومس ينوبرو له تردي غني نسخه حلافنتك كو توصالك دحر 18 عمتكو زغونه حلافنته يوصلكاني انا حاوخ انت خوينا دري يحجزك ስለዚ ሓገዝኩኻ ግን ሓላፍነትካ ናትካ ክወስድ ኣይክእል ተረዲኻ እዚ ሰብስ ሓሙሽተ ሓደ ካ ከይኮንስ ብሓሙሽተዮም ኣይረብሑን እዮም ዘይረብሑስ ንዕኡ ስለ ዘይጠቐምዎ እኮ እዮም ንሱ እኮ ስኻ ኢለ ተገደደስ ኣብታ ናይ ረፊጂ ካምፕ ኮፍ ኢልካ ናይ ካናዳ ናይ ኣሜሪካ ተመዝጊብካ ክትከይድ ትኽእል ኢኻ ንዕኡ ገዲፍካ ግን ኣዲስ ኣበባ ነርካ ከመይ ኢልካ ሂወትካ ባዕልኻ ናብዚ ዘበልካያስ ንሶም ተሓታቲ ዝኾኑ ብዙሕ ሰብ ኣሎ ብሌም ዝገብር ተረዲኻ ሓላፍነት ዘይወስድ ክሕተት ዘይደሊ እዚ ከምዚ ዓይነት ሰብ ከዓ ኣሓልፈሉን ክዓብኻ ይክእል ተረዲኻን ከምኡ ኢሉ ዝወዲ ካብ ዝገርመካ ሞ ጀሚሩ ገለ ሕጂ ኣብ ፅቡቕ ዘሎ 3 ሚኒባስ ገለ ኣለዎ ባዕሉ ዛረበላ እዩ ከምዚ ኢሉ ክዛረበላ ዶ ኢለስ ሓራይ ኢሉ ከዓ ንሶ ማለት እዩ ፍቓድ ሓቲቱ እየ ማለት እዩ ግን ናቱ ለውጡ ሪኢኸ 20 ገለን ዓመስ 5 ኣሕዋቱ ሳይጠቕሙን እዮም ሕጂ ከምኡ ኣሎ እቲ ካልኣይስ ነቲ ዝሰርሑ ዘሎ ኣቦኦም ሕደ ዓይነት ሪሶርስ ይሂቦም ጆይውዶ ገለመለ ገለ ንስኻስ እግዚአብሔር ሕደ ዓይነት ሪሶርስ ይሂብና ካብ መጀመርታ ማለት ሪሶርስ ኣብ ጅባና ዘሎ ገለ ኣይኮነን ግን ከም ሰብ ንዓኻሲ ኣእምሮ ኢድን እግርን ይሂብካ እዩ ሓላፍነት ድሕሪ 18 ዓመት ንስኻ ኢኻ ተሓታቲ ግን ኩሉ ግዜ ንወዲ ገዛውቱ ብለይም ዝገብራሉ ተረዲኻን እንዳኽስቶ እኮ ዘመድና እዮም ግን ኣይረብሑን እዮም ይብለካ ኣነ እዚኣ ትግርም እያ ትብለኒ እንዳኽስቶ ዘመድና እዮም ግን ኣይረብሑን እዮም ረቢሖም እንዲኦም ትፅውዖም ዘለኻ ስለዝረብሑ ስለዝተዓወቱ ዘይኮንካ ትፅውዖም ዘለኻ ንዑ ስለዘይሓገዝዎ ሲ በቃ ዘይረብሑ ኮይኖም ማለት እዩ ኣብ ከምዚ ዓይነት ማይንድሰት ዘሎ ሰብ ሓሊፉ ይሓልፈሉን እዩ ቪክቲም ሜንታሊቲ ዝጥቀም ኩሉ ግዜ ካልእ ሰብ ትራይሮም ንስኻ ስለዘይሓገዝካዮስ መሰሉ በቃ ወሲድካሉ መሰሉ ገፊፍካሉ በቃ ዝሰብሰብ ኣይኮነን በቃ ምሻላ ኣስኢፍ ራይት ናቱ ዝወሰድካዮ ከምኡ ሕጂ እዚ ቁፅሪ 2 ንከምኡ ይውክል ማለት እዩ ሳልሳይ ካሪኻ ያለኻ ኩሉ ግዜ ኣብ ሮንግ ኢንቨስትመንት ዝረኽባ ነፍሱ ብዙሓት ኣለዉ በቲ ኣፈቱን ትፈልሾም በቲ ኣፈቱሉ ከምቲ ብቐዳማይ ኣብ ተቐዳማይ ትኽፋል ዝበልናስ ኣፍንጫ ኮሎስ ናይ ዓይኒ ሰርሕ ፋሕ ትብሎ ከይዱ ኸ ናይ እዝኒ ሰርሕ ፋሕ ትብሎ ከይዱ ኸ ናይ ኣፍንጫ ናይ ኣፍ ሰርሕ ናይ እግሪ ሰርሕ ኣፍንጫ እዩ ናይ ኣፍንጫ ይሰርሕ ዝግብኦ እቲ ሳልሳይ ከዓ ንመን ይውክል ሁርኩታት ሰባት ኣለዉ ግን ኣብ ሂወት ሳክሰድ ዘይከቦ ኩሉ ግዜ ኣብ ሮንግ ኢንቨስትመንት ኣብ ሮንግ ቦታ ስለ ዝረኽዋ ነፍሶም ኩሉ ግዜ ኣይዕወቱን እዮም ተረዲኻን እዚ ሳልሳይ ንዖም ይውክል ራብዓይ ከዓ ንመን ይውክል ተኢልካ ነቶም ኣቦታቶም ሰብ ፀጋ ኮይኖም ዘዕበይዎም ምሻሎ ፕሮቫይደርስ ኣለዉ እኳ ኣቦታቶም ብፅቡቕ ዘዕበይዎም ድኳን ዝነበሮም ገለ ዝነበሮም ሕጂ እቲ ሽዑ ዝነበረ ግዜ ከይጥቀሙሉ ኣይተጠቀሙሉ ሕጊ ተፈጥሮ ኮይኑ ከዓ ወላዲኦም ወይ ብሞት ፍለ ወይ ከዓ ስራሕ ይፈሽሎ ሽዑ ኤክስፖዝ ክኾን ትወዲ እቲ ሰብ ድሓር ናበይ ትኸይድ ሒዝካዮ ተቐሚጥካዮ ኢኻ ነርካ ስሚንቶ ደሪቑ ኦሬዲ ተረዲኻን ትጆያ ፋሒሉ እዩ ትሑፃ ፋሒሉ እዩ ትማቴነላ ተሰቢሩ እዩ ክትመልሶ ኣይትኽእል ኣብ ፍራስትሬሽን ተኣቱ ግን እቲ ኣቦኦም ከሎ ወይ ሓዎም ከሎ ኣኮም ከሎ ዝኾነ ሰብ እቲ ዕድል ከሎ ዘይተጠቀሙሉ ሰባት ማለት እዩ ተረዲኻኒ ሓንቲ ካብተን ዝፈትወን ኢንተርቪው ነይረን ሓደ ናይ ቀጠር ቢሊነርሲ ኢንተርቪው ይገበር ነይሩ ሕጂ ከመይ ጌርካስ ቢሊነር ሃብታም ኮንካ ኢላቶታ ጋዜጠኛ እንግሊዛዊት ባዕዳ ቅድሚ ምላሰይስ ሓንቲ ክሓተኪ ኢልዋ
دلاي كجنزب حتتن حجي خبكيلوا no I don't need money قالت ما أجوخ دلاي كحتتنس كبكي قليلا no أنا interview لبرا I have enough money قليلات يسيلوا نسخ سيلوا public life إنا نزارب زلنا أبزيا سعزيا أزادا غزيا 1 million هذا أنت تلنيركي نتناتي reputation كبل إلك سلزول لغو صحيفة ما هالكوغي قنا يبالك حليفات كيدا سلازي لوا تعمل لوا the way I get successful every opportunity زرخبكو تتكيمول every opportunity تردي خانا opportunity كل جزء يكون نسؤال زمتسا كان عخ أفتو زمتسولوس تقوم لخط كلالك تردي خان هاي تتأكم تلون تابال سلازي تتأكم كل will never be successful لوا حجي زمتسا عدلاس كتقوم لك حجي بوضو حسابات ولا دوم عدل جيروم سبتهم بغضو عبيهم سبات هالو قن ماكينا زوركو قلبالكو يحلفات عقيزة ولا دي كا حكي تفوترو خوينو ومستعلي ويسرح انت دادخيمو ناستف على لي ፍራስትሬሽናቱ ማለት ሕጂ ዝራብዓይ ከዓ ነቶም ፀጋ ረኺቦም ብወለዶም ብሓዎም ዘይተጠቀሙሉ ሰባት ማለት እዩ እቲ ሓምሻይ ከዓ ንእግዚኣብሔር ጥራይ ዝፅልል ብለይም ዝገብር ኣሎ ተረዲኻን እዚ ከዓ ኣፍሪቃውያን ማለት እዩ ንሕና ኣፍሪቃውያን ሪኢ ከለኻ ኣሽሓት ቸርች እዩ ዘለና ግን ዝሃበና ሪሶርስ ኣይንጥቀመሉን ኢና ንሕና ተረዲኻን በዚ ተኸሚሩ ከሎ እቲ ሑፃ እቲ ጆያ ገለስ ተጠውዩ ንድሕሪት ዝገዮ ብለ ተረዲኻን ብድሕሪት ኮይ ዘሎ እቲ ሑፃ እቲ ገለስ ብድሕሪት እዩ ዘሎ እግዚኣብሔርስ ኦሬዲ ሓላፍነቱ ወፂስ ንሰብሲ ባሪኹ መሪቑ እዩ ጀሚሮ ተረዲኻኒ ኮንጎሲ ኣብ ኮንጎ ዘሎ ቤተክርስትያን ከነግረካ ኣይክእልን መዓት ቸርች ኣንጎላ እዩ ግን ዝሓልፈሉ የለን እቲ ሪሶርስ ኮብ ትሕቲ እዮም እዩ ዘሎ እቲ ወርቂስ ኣብ ትሕቲ እዮም እዩ ዘሎ ድኽነት ማይንድሰት እምበር ናይ ምሳና ኣይኮን ተረዲኻኒ ሰብሲ ሲኢኑ ኣይደክም ኣተሓሳስቡ ጥራይ ዘድክዮ ከምኡ ሲኢኑ ዘድክዮ ነይሩ ተዝኾን ሞ ኣፍሪቃውያን ዝሃብተምና ምኾንና እዚ ኩሉ ሪሶርስ ዘለና ዝደኸና ሰባት እንታይ ኢና ኮይና በተሓሳስባና ስለ ዝደኸና ኢና ሰብ በተሓሳስቡ እዩ ድኻ ዝኾን እምበር ስለዘይብሉ ኣይኮን ስለዚ ድኽነት ኣብ ጅባ ኣይኮነን ኣብ ኣተሓሳስባ እዩ ሕጂ እዞም ሓሙሽተ ሪኢኸዮም ኣለኻ ነቲ ሓሙሽተ ኮሚኒቲ እዮም ዝውክሉ ሕጂ ባክ ናብታ ጥቕሲ ክንምለስ ኣምላኽ ክፈጥሮ ከሎ ነቲ ወዲ ሰብሲ ዕውት ክኸውን ገዛእ ክኸውን ይፈጢሮ ዝኾነ ወዲ ሰብ ካብዚ ዓለም ካብዚ ኣምላኽ ዝፈጠሮ ወፃኢ ሪሶርስ ገይሩ ዝዕወት የለን ንኣብነት እዞም ዓበይቲ ናይ ሺፒንግ ላይን ሪኢኸዮም ኣለኻ ዓበይቲ መራኽብ ኣበይ ተንሳፈፍታ መርከቦም ኣብቲ ኣምላኽ ዝፈጠሮ ባሕሪ ተረዲኻኒ እቲ ሓፂን መስርሒ ካበይ መፅእ ኣብቲ ኣምላኽ ኣቐዲሙ ዘዳለዎ ሪሶርስ ማዕድን ቦይንግ ምሻላ ካምፓኒ ናይ ኣየር ቦይንግ ኣበይ ተንሳፈፍታ ኣየር ኣብቲ ኣምላኽ ዝፈጠሮ ኣየር እቲ ሓፂን ካበይ መፅእ ኣብቲ ኣምላኽ ዘዳለዎ ማዕድን ሞባይልካ ኣላ ምሽ ሞባይልካ እቲ ሬር እርስ ካበይ መፅእ ካብቲ ኣምላኽ ዘዳለዎ ተረዲኻን there is no any single success ኣብዚ ዓለም ካብታ ኣምላኽ ዝፈጠሮ ወፃኢ ኣምላኽሲ ነቲ ወዲ ሰብስ ክገዝእን ከመርሕን ኣብ ልዕሊ ባሕሪ ክገዝእ ኣብ ልዕሊ ኣየር ክገዝእ ኣብ ትሕቲ ምድሪ ክገዝእ ኣብ ልዕሊ ምድሪ ክገዝእ ኣብ ልዕሊ ዓሳ ባሕሪ تا ኣየርሲ ወታ ሺፒንግ ሪኢኻ ዘና ይዘን ዓበይቲ ኤቨርግሪን 22,000 ኮንቴነራት ትስከም ክትዓብዝ ማለት እያ ክንዚኣ ሰብ ዝዝውራ ተረዲኻን ደቂ ሰባት ገዛእቲ ኢና ተፈጢርና ሊደርስ ክንከውን ኢና ተፈጢርና ሜቢ ኣጋጢማትካ ትኸውን ኣብ ናሽናል ጂኦግራፊ ማሳይ ማራ ስጋ ከምንጥሎ ንሓደ ኣንበሳ ገለ ሪኢኻ ኣለኻ ማሳይ ሰለስተ ማሳይ እንድዮም ኣንበሳ እዩ ዝበልዕ ዘሎ ጠሚ ኢማጂን ኣንበሳ ጠሚ ይበልዕ ኣሎ ነዚ ኣንበሳ ሰለስተ ማሳይ ይጥምቶ ከምዚ ኢሎም ይመፁ ኣብቲ ይበልዕ ዘሎ ምስ ቀረቦ ይጥምቶ ሃዲሙ ከይዶም ነቲ ስጋ ቆሪፆም ሒዞም ከይዶም ሕጂ በዚ ናይ ሳይንስ ኣንበሳ ሓፋር እዩ ዓይኑ ተጠሚትካ ሃዲም እዮም ዝብልኻ እትና ማይ ፍሬንድ ኣንበሳ ዝሓፍር ተዳ ኮይኑ ሕጂ ብቲ ናይ ዓለም ዕላል እንታይ ትበሃል መሲልካ እቶም ማሳይ ነቲ ኣንበሳ ዓይኑ እናጠመቱ ህዲሞሞ እያ ትበሃል ኣብቲ ስፒሪቹዋል ወርልድ ግን ክዕልሉ ከሉ ካልኦት ይዕልሉ እሞ ንበሎም ካብ ሰብ ወፃኢ ዝኾነ ክዳእና ዘይክእል ዝኾነ ሪኢኹሞ ዶ ዓንተይ ዘጋጠመ ኣብቲ ናይ ማሳይ ከባቢ ቶም ሰባሲ መፅኦሞ ነቲ ኣንበሳስ ዋ እዚኦም ዳቶም ብመልክዕ ኣምላኽ ዝተፈጠሩ ክገዝኡኒ ዝተፈጠሩ ሰባት እንድዮም ኢሉስ ህድማ ገይሩ ከይዱ እቲ ኣንበሳ ዛስ ዋት ሂ ኖስ ንስኻ ብመልክዕ ኣምላኽ ከም ዝተፈጠርካ ንዕኡ ነቲ ኣንበሳ ክትገዝኦ
حرماس كنمتا يخون حدا نشتي فلبيني زورو كندقل يدخون عسانا بارس كنديو 18 متر عاب عساي حدا سب بمركب غيرو يقف دك سبات أنحنا خنجزء أملاخ يمرقنا إيماجن مش عنتو هنا مرق أنزارب نيرنا God bless them at الإنجليش مرقو fruitful كونو كبازوح إيماجن مو ذا نقر ذاس أملاخ سي كم توم نزوم حموش سبات مش هلو أداليوم جزا سرحي لداليوم قنت حدا نتحاو بلا يمكن قبرت حدا نعملها نتحمش أريغا لها نسل أملاخ تصلي وأنت قمت ندبل تورك أكوب تحتي خايز ولا يز زغابير زارب نيرو تزخونسي رديهان ويكا صبح نقوه مي عدلات تدا ألو نبولومو صبح نقول زغابير صحتو توم سب تشيرش مش هلك هذا مالا لسو سبات حنا اسكي نبل هالي نبل كمز نتسلس انتاي دا ماي فريند تا تهبت مكا ورق كو قدم قدم مفتار كاية مغنياتو ود سب أبت موداتا يتفتيو زغابير قدم تايفتيو كل ريسورس نت ود سب زدليو That's how we are created. إذا ناتنا تفطرونا أملاخ كل ريسورس فتيروس أمود أساس enjoy جورو lead جورو إلى فتيرنا أن حنا هنا بعلنا بفقدنا خمتم حموش سوا زبولكها فيل زجبر فيل نكبر سلازي ود السب تفطو مقعوتي تفتيو ربي خد successful كوني تفتيو leader كوني تفتيو كومي أملاخ نعنا ديزاين غير فتيرنا نعنا زدلنا تصبح نقول قبلهم كي نقبرو بمنتاي غير الليد كجبر كيتبلو بلح زخون أمره أب زخون أنسى زير كبيبنا بمنتاي غير أنا موبايل يسرح كيتبلو زلو ريسورس يبنا كابت غير من نجرك أنت إسكنايدي نزيا تصبو غير زفلتاس من يلك تحس خا جمجا نزيا مستير زيا تصبو غير زفلتا وايد إنه عود سب نزيا مستير زيا تصبو غير زفلتا من يتلك سيطان يفلتا opposite تردي خاني سيطان علم كابت مسرت سلز فلتو زغلو داتا لو تردي خان you have data نزي داتا دي تبو غيرو سلز فلتو أملاخ نود سك فوترو خلو كلو أداليو كم زدالو كم فوترو سلز فلت سيطان كحساو سلز خونه نزي نجرز ريبراند غيرو in the name of Illuminati in the name of تنقلنا in the name of Freemason نسب كبار خطري تيت أنسي ناتشورالس صبق خجبر استفاد أراي كونه صبق نجار يقولن كبار خسي متاشمو يكونه نزي تفوترو واي كونه تردي غاني متحف قدس تعملك قتلن كحردن طيمز that's who he is جن بمنتاي بارخو نزي كل سب سيطان يبتمينا زبلون تدايلك he knows نتوم حموش سبات مورايم مش تروح له حجي حدا شاد شي كا سب نيرو نولو نتنجدا صبق يرو سرحن نابا أملاخ زي أمن سب انتاي يقبلو مسيل كاتن ورق بزلوها وقتن ما يدا بزلوها خمس غير كابعتن جن من يفتيروان إزغابي هير يمجمر تفتيروان أب عالم كاتن ذهب تمات كالات نايداتا تكالاتي ناب نسي فيسبوك نميتا تحت يتكاس ناي سوشال ميديا يبلا كمش ناي سوشال ميديا يكونن انتاي دا تيلكا ناي داتا كامباني يوتيوب انتاي تيلكا الفابيتي ناي فيديو ستريمينج تكال ايكونن نعناي ناي فيديو ستريمينج تكالمبر نعوم ناي داتا سنتر نمتاي تيلكا برينسي حنت مانكينا انت دا سريح خاص كشيت ادالي ادفرتايز كتقبر ادالي خاص نا فيسبوك تغيت حجي فيسبوك انتاي يدلكا اوكي برين زيات مثل ماكينه كشي ادالي خالها كم زي لك اتشت ادالي خازل لها ماكينه كشيد وي كري زوعل لايك قبر زوعل زفوتون سبات كابزناتو 2 بليون تتقامي سب 10 مليون اللون فولتومي كندز خسل نمو نابزم 10 مليون كسدلكاي يبلكا سخاخا بوست تقبرا تخفل لنا نابتم 10 مليون داتا يزلو اجي داتا يشي يزلو فيسبوك تردي خاني يوتيوب كخومو كمزن فيديو ناتكا لايك قبر زوعل زرقسب 10 شي حلني هذا نجنزب دابو انكو سدلكا داتا دايت عنكا he have this data تردي خاني زغلو داتا لو ود سبسي أملاخ كفوتو خلص كعوت كم فوتورو كل ريسورس غيرو خمس فوتورو حجينا زي ريبراند غيرو حدا عاركنا بإثيوبيا هم ذا ناي إليمينات ماي فريند أي تقاقا إلي سيطان ناتو نيتشر كقتلن كحردن ترايد متسا he cannot bless it أبنا تبرين عركيسي دومهوت نصر تاريخ هاس أي تقرمكا
مغنياتو نخت نفر أي تفدرت سيطان كخبارك انت داريخ خجر ما كايزولا تردي خان جن he knows it he knows لعلي زخون ود سب داتا اللو لعلي زخون ود سب داتا اللو تردي خان أملاخ سين ود سب عود كخون كان فطره كل نجار أدالي أبشار شيء معل تفطر كله سي ن كل نجارس أدالي مش هلا كذا لأن ريسورس ماي فيجيتابل جرب كله بقى مش هلا عالم زعوت ونود سب نكل أدالي فتيرو إنجوي جبوري دي فتيرنا ليد جبور أن حنا هنا بعلنا قرابة تكوينا وزنا سلزي كتقلل لك إزغابير كفترة خلو نود سبس عود كخون كله مالتي عود كهم تقدمنا زرانيس أب جنزب تراي زي كونس أب تمرتو تردي خان عود كخون أب سرح عود كخون أب حدار عود كخون أب دكون عباي عود كخون أب نابر أب تعنو أب نوس إنفستمنتس كور عود كخون أب كل عود كخوني إزغابير فتيرنا سلزي أن حنا زي أنت دا تردياتنا أنت زي تفليت ناسي أوكي مو حنا تويوتا ماكيناس كتشكركر تتسري حاسد مش كركارا سيدر مكاني تردي خان خوما أتفا تديش كركرا واو بلتبل لذي ديك صابت حنا عوتات كنكونينا تفتيرنا قداميتي يبل حفشاو داتناي داتا اختبز صنعك هذا يخمن كبل صنيح عن حجي حفشاو داتا نعرفني امبورتانت مهون وين على فيسبوك سبوير كابنت سوصانكا نها كوم دوسخي تمرتن نهينا بايزوي ناي ارتفيشال انتليجنس زبحال داتا خابوز مساي اوف كورس ابي قمت غدغل زبل ناي بعلو تمرتي كلي تي داتا تات ناي داتا كامبانيز بالكاغن ستريت داتا انا منتاي تكمالو بعلني فولتين بايزوي صبو يزخي زلو ምናልባት ዳታ ዘሎ ሕቶን ክስልተ ዘይበልና ወይ እቲ ቀዳሜቲ እታ ንሳን ዳታ ናይተን ሕጊ ተፈጥሮና ዘይምፍላጥ ሲ ጌጋ ርዲታ ባና እዩ ዘለና ካልእ ኣካል ከዓ ኣድቫንቴጅ ክወስደሉ ትርኢ ካልኣይ ከዓ ሰለስተ እንዲያ ክጠቅስ ደልየ ወዲ ሰብ ዘይመዓወት እዩ ምክንያት ኢለ ዝሓስቡ ዝተፈላለዩ ብዙሕ ክኾኑ ይኽእል እዩ ተን ዝፈልጠን ሰለስተ እቲ ካልኣይቲ ከዓ ሓይሊ ቃላት እዩ ቃላት ናትና ማለት ቃላት ሲ تأستيل نابعين عن ملس نبتها زنببنا تقستردي خان أملاخ كاس بملكعنا كمثلنا نسب نفتقر بلا حاجة حدا خفت ملك عملاخ وصدنا نحناسي حيل قالاتي it's very important يوقولي تردي خان نابنس كابت زير تزرع عالمس كابت زير عندي ماتي كل مالتي كابت زير نابت زرع جن بقالاتي زم حلالف تردي خان بوردي زم حلالف ولا زغابير كتسلف بقالات كاخاتي تصلي ነገራት በቃላት ከሐዘረ ስለዚህ ኣብ ብዙሓት ሰባት ዝሰምዖ ብዛዕባኦም ዝዛረቦ ጌጋ ርድኢት ኣሎ ተረዲኻን ክላ ኣነ ቁርሱስ ንብል ኤግዛክትሊ በቃ ዩ ሜክ ኢት ቁርሱስ ኮነታ ነፍስኻ ተረዲኻን ዳ ክላ ኣነ ዘይሓልፈለይ ኤግዛክትሊ ዘይሓልፈልክ ትዞሮ እንዲኻ ዘለኻ ሓደ ሓረስታይቲ መሸላ ዘርዩስ ጣፍ ክዓፅድ ኣይክእል ስለዚ ሓደ ወዲ ሰብ ከዓ ንሂወቱ ኣነ ቁርሱስ ኢሉ ዘርዩሲ ጽቡቕ ነገር ክቕበል ኣይክእል تردي زورو يزعصد هو زورو يتعصد سب ابي هوت كاس قالات كزرا لك يبقول يخا كم تقدمنا زبلنا مره اولدنا من تايد خاتدل مرغم زي تدل انتايد مرغم كو قالات سل حماق زخونه كوين نمنتاي ترغمان هيوتك نمنتاي حماق ነገር تزارب بزعبا خا صبوق زارب حنت خاب تجرمن خ انت اسكي امرونا حق دي حسوت ايسلم زي ነገር كاي يقبل برهين انا قرصو سيتالكاس برهين قرصو فيلي كيب زغبر It doesn't differentiate truth دحر دا كبه قاسيلو دي انالايز غبرو مور شعو كورسوس مزاكب كاس برين كورسوس هيلي يامن مالتي قالي سبكا حلف زبله زاناتي دخنت بلك ونينو واتا دخنس انت ردي خاني اب ارترا كلل ابيلاتن السودان كلل ابيلاتن ابزي اوروبا حاجه كلل تبلنن ونينو كوينت ادخنس ونينو ايماجن على ليوات حبر انت ده اللي وانا بلاس يلالي يفلطاي كابتن كل اندخنت زي ادخنت زيا ناتيا فلطان ديبت نيرايا ذا عينتو مش هلكا كميل كا دخنت توننو زاناتي دخنت وا زناتي سيطان وا انت قد شيكا سيطان تونن مونان ملاخ زيتونن زناتي ملاخ مبالي حاش زناتي دخنس كميل كانت دخنس هاو كان يو وانا ادخم تردي غني ስለዚ ኣብ ህይወትና ንዞሮ ቃላሲ ብጣዕሚ ኣገዳሲ ኣነ ሕማቕ እየ ምዝራብስ ኣነ ክንደይ ክንብል የብልና affirmation affirmation meditation ፍላይ በዚ ናይ ህንዲ ገለ ዘሎ ዝገብሩ ተሪኢኸ እቲ ዝበልካዮ ንኣብነት ኣብዚ ኤር ቦይንግ በልኪ ኣብነት ኣብ ኤር ትኸይድ ንስኻ ወዲ ሰብ ንባዕልኻ ሳብ መሬት ኢኻ ትነብር ዘለኻ ኣብቲ መሬት ተሰኪምካ እዩ ዘሎ ኣምላኽ ዝመፀ ማለት እዩ
هذا افرميشن كم زبل كيها نقول نقول تسيكا انا عوتي انت حلف ما تنك فابيليانير ما مسنت دقاقي انا عوتي انا سكسسفولي انا خمزي انت الكاس اوريدي تخوني خا ردي ما حسب الكاي زورون دي خازن لخا تقالات برهين عركي ذاتس واي طوعي كزرع لك حمق زبهال نابا خاس كوت يبولن أمرو خاس ديفرنشيت يقبروني كله يزقبلو سلازي قداماي حق تفطرو إلنا من لاي زغابير عوتات نكون كم زفترنا مفلات ريسورس كا خن زلنا كلاي كحمق قالات كنزارب يبلان تردي خن بزعبا اكلاتنا بزعبا هيوت ناسي حمق قالات كنزارب يبلان قال كا يوقلي تردي خن كم زري تزري وقل سب زرو ذعصت حمق قالات نازرا خن نفس خاص حمق اي نزرا الله واي زاد خنته ميبال سنقدفو دونت اون ات نستانو كومي زخون مالت تردي خن سالساي كا فيجن ديما الله مالت كوين سمعنا فيجن سين تدا انا بتقريني انت لا غير كاسي رايي مالتني تردي خن رايي انت زي بالكاس كامل كا تخيت مراي كير اغاس عميت كاس ابيك تبتح تغل كابزا دزا خو تخل سلاز فولتو خابان دحرن خير كلمه رايي زي بلو سبسي تونغاليون سبات قلصوا خلوس اعتق كبلو ام سدليس رايي زي بلو سبسي ووكينج ديد موت ذلك أسعى زلو سب كم زخونه يو إلهم يقلصوا تردي خان very true مالتي visions is very important تردي خان بتحمي قداسي رأي انت زي بالكاس ني حدا عمت ني حموش عمت ني عسرت عمت سب رأيك تحف كغلالو أنا بزعبا فيجن مورس لازي قدس تابا بورقة حليفة أب زنتاتونا تفلتاني خادت عفان مالتي جو بيدي تفن كل جدا رين يستبللن ناي 45 عمت رأي لني ناي سوسا أب سوسا هو صحو زلالي أب 45 عمت كوة صحو زلالي أب سوسا هو صحو زلالي أب 75 كا كوة صحو زلالي ويتصحي كبتصحنا يكون مداربة إذن تحر كاب زقر مكا أتي فيجن مسقبر كاسي لايف نقل للكاي غير حانت إكزامبل كوكاف قزا خنسرحي لنا أمس حسب ناس عنجي سرح نحاسب نبرنا جراوند بلاس وانا بتاعتي دكان تلع لها منبري قال لي الناس مس برازر نزارر مالت هجي بقات أمي نيروبي جيشس حنت تطبقت بداريا عبا بك هب أمره يعتها أنا سكندي أخو بيلو خقبر زلهني قال لي ترى دي خنعي حجي كل جزء بزعبات رأي حسب كان فيجن أغميتها مالت شو مس أمت قوى تفلدها ديزاين هيك إيريا ديزاين إيرس صبغت عباي بلاس غيرها ገንዘብ እኮ የብለንሽ መሬት የብለን ወላታ መሬት እንደሌላ ዝነበርና ሲ ንሽተ መሬት ነታ ሓንቲ ትኾኒና እንደለ ነይራ መሬት የብለይ ገንዘብ ዲዛይን ጥብቅቲ ዲዛይን ገይረ ሲኢልያ ልክዕ ንዓ ትመስል ገለ ዓይነት ገይረ ሲኢልያ ሲኢለን ንብራዘር ሰደር ብራዘር ከዓ ሰንቢዶ እንታይ ዳላ እዚኣ ገዳ ብለና ከምዚኣ ከምዚኣ ክሰርሕ ደሊያ ሞኸምቲ እንዲ ነይሩ እቲ መደብና ገለ ብለ እንደ ከምዚኣ ክሰርሕ ደሊያ ገንዘብ ከዳሓን ኩለና ዋይ ገደፈን ገንዘብ ሓራይ ኦፕሬሽን ዘይተሳናኽለና እንተ ደኣ ኾንካ ኣብቲ ስራሕ ዘይተዕንቅፈና ትኾንካ ጎሄድ እሱ ቪዥነሪ ቪዥን ክዛረብ ከለኻ እሱ ደስ እዩ ዝብሎ ተረዲኻኒ ጎሄድ ብለን ሕጂ እታ ስእሊ ምስ ሓስኩዋ ንመጀመርታ ግዜ እቲ ዝጥሙቶ ዝነበርኩ ቦታ ናይ መሬት ንዓ ዝኾን ካልእ ቦታ ክጥምት ጀሚረ ተረዲኻኒ ኣብዚ ከባቢ ጥምት ተደኣ ነይረስ ኣብዚ ከባቢ ክጥምት ጀሚረ ንመጀመርታ ግዜ ካብታ ቪዥን ዝተበገሰት ማለት እዩ ተረዲኻኒ ካብታ ቪዥን ዝተበገሰት ንመጀመርታ ግዜ ከምኡ ዓይነት ህንፃ ዝሰርሑ ሰባት ሻኽስቲ እዮም ጀሚረ ተረዲኻኒ ክዕልሎም ጀሚረ ማለት እዩ ከይድ ዕልሎም ሻሰቲ ገለ ካብኦም ከዓ ትምህርቲ ወሲደ ከምዚ ደኣ እሞ ተለካ እኮ ባንክ ክንዲዚ ክበካ ክእል እዩ ከምዚ ጌርካ ከዓ ንሕና ስሚንቶ ክንበካ ንኽእል ኢና እቲ ሓደ ኤሲ ክበካ ክእል እዩ ገለ ኢሎም ሲ ኣተባብዕ ኣቢሎም ተረዲኻኒ ሽዑኡ ነቲ ባንክ ተዛሪበ እዮም እቶም ባንክ ተወሰነ ገንዘብ ኣፕሩፍ ገይሮም ለ ተረዲኻኒ እቶም ከምኡ ተመክሮ ዘሎም ኦሬዲ ሓበሬታ ሂቦም ኣሎ ከመይ ይግበር እታ ገዛ ሳክሰስፉል ይሰርሐ ተወዲያ እዚኣ ኸቢዓ ተበጊሳ ተልካ ካብታ ቪዥን እያ ኣብታ ቪዥን ዝመፀትላ ግዜ ገንዘብ ኣይነበረን መሬት እውን ኣይነበረን ተረዲኻኒ ድሌት ትራይ ግን ቪዥን ንኣብነት ስድራና ምሽ ክምረቑ ከሎስ ሓሳብ ልብኻ ይስመረልካ ብለኻ ኣብ ልብኻ ሓሳብ ተዘይፀኒሐካ እንታይ ይሰምረልካ ኣብ ልብኻ እስክፀንሕ ኣለዎ ማለት እቲ ቪዥን ሕጂ ንዓይ ሜይቢ
ናይታ ገዛ ክሓስብ እንከለኹ ኣብታ ልበይ ወለደይ ሓሳብ ልብኻስ መረልካ ኢሎም ንኸም ተረዲኻን ዘይብለስሚ ማለት መሪቖምኒ ማለት ንዓያ ትኾነ ዲ ሕጂ ኣብ ልብኻስ ክፀንሕ ኣለዎ ተዓቕሮ ነገራት ክህሉ ይኽእሉ ኣሎ እዚ ከዓ ቪዥን እዩ ዝበሃል ማለት እዩ ቪዥን ማለት ምርኣይ ማለት ኮይ ቪዥን እንተዘይብልካስ ኣይትርእን ኣለኻ ማለት እዩ ሕጂ ዘይትርኢ እንተዳሃለኻስ ከመይ ኢልካ ዳበይ ክትበፅሕ ኢልካ ትሓስብ ተረዲኻን ሕጂ ክትርእስ ክትክእል ኣለካ ቪዥን ከተቕምጥ ኣለካ ናይ 1 ዓመት ከተቕምጥ ኣለካ ናይ 5 ዓመት ከተቕምጥ ኣለካ ናይ 10 ዓመት ከተቕምጥ ኣለካ ሕጂ በዚኣ ተመክሮ ስለ ዝተማሃርኩ ዓንተ ወይ ምሽ ኦፊስ መፂኻ እታ ሞዴል ሪኢኻያ እታ ብድሕሪት ነበረት ዓባያ ግራውንድ ፕላስ 32 ገለ ሕጂ ንሳ ሞዴል ገይረ ዲዛይን ገይረ ብታ ኦፊስ እያ ኮፍ ኣቢለ ንጎንጎ እየ ዝርያ ሕጂ ንሳ ኣብ 2028 ክሰርሓ እየ ዝደሊ ገንዘብ ኣለካ የብለይን መሬት ኣለካ የብለይን ግን ቪዥን ኣለኒ ብንእሽተይ ዝተመኮርኮ ነገርካ ኣሎ ማለት ክትኮነ ኢኻ 100% ሕጂ እቲ ዓወት ውፅኢት ካብ ውሽጢ እምበር ካብ ደገ ይመፅእ ተረዲኻን ስለዚ ኩሉ ግዜ ናትና ቪዥን ክንፅሕፎ ክንክእል ኣለና ኩሉ ግዜ ኻ ንሪኦ ክኾን ኣሎ ስምዒታዊ ዘይኮነሲ ኣነ ከምዚ ደለየ ዘይኮነስ ክፅሓፍ ኣለዎ ተኽኢልካ በርማድዮኻ ትፅሕፎ ንጎ ትሪኦ ኣብ መንደቕካ ትፅሕፎ ንጎን ምሸት እንትሪኦ ሽዑቲ ኮንሽስ ሳብ ኮንሽስ ማይንድ ብዛዕባኡ ጥራይ ዝሓስብ ተረዲኻን ምሽት ሳብ ዝሓለፈሲ ሳብ ኮንሽስ ዲፖዚት ዝገበርካሉ እዩ ዝቕበል እስኻ ኮንሽስ ማይንድስ ናብኡ ዲፖዚት ትገብር ማለት እዩ ኣካውንትኻ ሲብርሂን ዘእትኻሉ ገንዘብ ሂበካን 1000 ተእትወሉ 1000 ፀናሕካ 100 ተእትወላ 100 ፀናሕካ ማለት ሕጂ እቲ ቪዥን ዋው ኣነ ዶክተር ክኸውን እየ ተዳቕ ኮይኑ ዶክተር ክኸውን ኩሉ ግዜ ብታ ማዕፆ ኢኻ ትሪያ ዶክተር ክኸውን እየ ተረዲኻን ኣለኻ ሕጂ እቲ ሳብ ኮንሽስ ማይንድ ብዛዕባ ናይ ዶክተር ጥራይ ስለመሊኡ ዘሎ ከምቲ ኣነ ዘይሓሰብኮስ ነታ ገዛ ምስ ሓሰብኩስ እቲ ሻሂ ዝሰትየሉ ቦታ ተቐይሩ እቲ ከባቢ ዝተቐይሩ እቶም ክሰምዖም ዝደሊ መዋዕልተይ ዝተቐይሩ ምክንያቱስ ብዛዕባኡ ክነብሩን ዝደሊ ሰባት እየ ትርኢ ዶክተር ክትኮን ምስ ሓሰብካ ካስ በቲ ዶክተር ዝሓለፈስ ኣብ ኢንስታግራም ኣትገብሮ ተረዲኻን ዘይሓሰብካ እያ ማለት ሕጂ ከተሰላስሎ ክትከል ኣለካ ክትበፅሖ ትደሊ ነገርስ ኩሉ ግዜ ኣብ ቅድሜኻስ ክሊር ኮይኑ ክረአ ኣሎ ክትፅሓፍ ኣለዎ ኩሉ ግዜ ክትፅሓፍ ኣለዎ በቃ ቅድሜኻስ ክትሪኦ ኣለካ ንጎስ ኦዚያ ጃነ እዚኣ ስለ ትፅሕፋ ኣሬካ ነይረ ከምዚኣ ኢለ ዝርያ ኩሉ ግዜ ከምዚኣ ክገብረ ኢለ ዝርያ ኩሉ ግዜ ስለዚ ቪዥን ተዘይብሉ ሰብስ መንገዲ ቪዥን ተዘይብልካ ከዓ ትኸዶ ይትፈልጥ ኒኻ ተረዲኻ ንኣብነት ሲ ብርሂን ካብዚኣ ንኬንያስ ክኸይድ እየ በል ትከይድ ድለ ሕጂ ኣነ ንስኻን ክንከይድ ኢና ካብዚኣ ንኬንያ እስኻ ቪዥን ኣለካ ኣነ ቪዥን የብለይ ሕጂ ንኬንያ ቪዥን ስለ ዘለካ ክትከይድ ቀዳማይ ትገብሮ ክትዳሉ ክትጀምር ኢኻ ኬንያስ 800 ኪሎ ሜትር ክትብል ኢኻ 800 ኪሎ ሜትር ኣብ ቦርደር ከም ዝኸድለኒ ፓስፖርት ከድለኒ ርሑቕ ስለ ዝኾነስ ክደክም እየ ናይ ሆቴል ከድለኒ ከምዚ ከድለኒ ኢልካ ተዳሊኻ ትብገስ ማለት እዩ ከምኡ ፀንሓካ ማለት ኣይኮነን ግን ኣትሊስት ተዳሊኻ ኣለኻ ነቲ መንገድኻ ዝኾን ማለት እዩ ኣነ ከዓ ወላ ሓንቲ ቪዥን ዘይብለይ ንኬንያ ከይዲ ይዳሎ ፓስፖርት ዲኸ ተሓሳብ መንገዲ ተረዲኻ ኣለኻ ኣይተዳለኸ 1000 ኪሎ ሜትር ዲኸውን ደኺመ ክድቀስ ስለዚ ቪዥን ማለት ንዓኻስ ብዛዕባ ፅባሕ ምሕሳብ ማለት እዩ ምድላው ማለት እዩ ክትሓስቦ ብዛዕባ ፅባሕ ክትሓስብ ትኾንካ ክትርስዖ ትኽእል ኢኻ ወዲ ሰብ ስለ ዝኾንካ ስለዚ በለፀ እቲ ናትካ ቪዥን ተፃሒፉ ክህሉ ከሎ ኩሉ ግዜ ንጎ ክትጥምቶ ነገር ክኾን ኣለዎ ክትሪኦ ኣለካ ማለት መንገድኻ ድያ መፅሓፍካ ድያ ኣነ ሕጂ ኣብታ ስክሪን ሴቨር ናይ ሞባይል ናተይ ኣብኣ እየ ዘቕምጣ ይርያ ንጎ ዋይ እዚኣ am going build this one እየ ዝብል ኩሉ ግዜ ርያ ማለት ስለዚ እታ ሳልሰይቲ ከዓ እቲ ቪዥን ምህላው ኮይኑ ስማዕኒ ቴንክ ዩ ፅቡቕ ብጣዕሚ ንፅር ዝኾነ ግፋሕ ኣቢልካ መንገዲትካልና ዝሓለፈትን ክፋቢልና ነርና ኢና መስለኒ ሕጂ መትከል ኢኖም ኣብ ሂወት ወላ ዝሓለፈትን ክፋቢልና ነርና ክንኮን ንሕና ዝበልኩኻ ብዙሕ ጉዳያታት ኣሎ ከም መትከል ከዓ ንዓኻ ብዙሕ ጉዳያታት ኣጋጢሙካ ክኸውን ይኽእል እዩ ቅድሚ ሕጂ ማለት እዩ መትከል ክገብረካ ዝኸኣለ ዓብይ ፀገማት ኣጋጢሙካስ ዝፈታሕካዮ መገድታት እንተሃልዩ ፌለር ማለት ሲ ቻሌንጅ ማለት ፌለር ራኽ እንደጊዜ ኣጋጥመካ እምበር ኣይኮነን ንዓና ሲ እቶም ቶፕ ዓበይቲ ኸማን ምሽ ኣለካ ነማይት ዓመታት ዝኸዱ ትካላት ከማን ፌለር ኣጋጥሞም ተረዲኻነ ኮነ ንዓነ ናሽቱ ሕጂ ፌለር ኮ በቃ ፓርት ናይ ሳክሰስ እዩ ንኣብነት ሲ ፌለር በዚ ተቐምጦ ሳክሰስ ከዓ በዚ ሓደ ተቐምጦ ገለ ኣይኮነን ክልቲኦም ሳብ ሓንቲ ገዛ እዮም ዝቕመጡ ክልቲኦም እንዳተተኻኽኡ ዝኸዱ እዮም ንኣብነት ነዳቓይ እንተ ኮንካ ንስኻስ ትነድቕ እንተዳሃለኻ ብብሊኮቲ
قدم سمينتو تقبر شو بليكوت تقبر له فلذي تا سمينتو فيلر تخوينا تا بليكوت تقا ساكسس صنيعه كال فيلرات ميت تبيل تقبر كلتي امس اندا سابورت زخودو عقلات ترديخان فيلرز نبينو بت حدا غدا بز فيل غير كا مودي خاص بز ساكسس تكون مالتا يكون كلتي ام اب حنت غدا تعاتيم ددحري خا زخوديم ترديخان حجي انا استفعل على عينة فيلر ندي اغاطيمنا تا خابتن زخبر عدل حنت زغات قمتنا حنت بروجكت فيل زغبرت نيرها سرحنا $870,000 كسيرنا ابتا بروجكت شواتن سمانك $870,000 كسيرنا ابتا بروجكت it was so challenging بقى حدا خابتي اذن خلخا اذن سرح زبلك خانسي حجن حنا كابتناتنا بروفيشن وصيلنا انا سرحنا تسرح يو واقعها اخفيلاتنا ماي فريند بتسرح ابرخا ينيرو الريسك زخونه بوتاي واغنر جروب ينزحلوخ دوم ناي راشيا مش هالو ميرشانت نسميهم واغنر جروب واغنر جروب وسميهم زحلوخا سيكوريتي دله بت بروجكت بتعني complicated politics حوسو قال شعوسي او قال زبها ينبرن تا تبلني على قدم درف لو مزي كتته قال تبلني رامش كل سبيقتي تنير برازري ايتبل انا ايتبل تون كالوت مسارع تنا ايتبل ابتبرها كلها يا سبكتي تانيرا مالتيو it was too challenge بكاش يخون بكاش فلو يخون ግን ሽዑ ካብቶም ካልኦት ፈተውትና ዕሩኽትና ገንዘብ ሓጊዞምና ገለ ግን ትወድያ ክትውዳእ ኣለዋ ኣነ እንታይ እምነተይ መሲልካ I can afford to lose money but I cannot afford to lose reputation ተረዲሃን ሕጂ እዚኣ ትብል ናተይ ቀዳሜቲ ጎል there I can always afford to lose money but I cannot lose the reputation برينسيبل ናይ ቢዝነስ ከማ ረዲኻን ኦ ሕጂ ብኸምኡ ዋቃ ከፊልና ወዲእናያ ዳርጋ ንሰለስተ ዓመት ዝኸደ ኢፌክት ኻ ነይሩ ናይቲ ዘጋጠመና ማለት ምክንያቱ ሓደ ሰብ 800 ተኸሲሩስ ንዑ ክመልሶስ ናይ 5,000 ሚልዮን ስራሕ ክሰርሕ ኣለዎ ማለት ረዲኻን ሕጂ it was too challenge ኣብ ሂወተይ ካን ኣይ ብዙሕ ምሄራትን ማለት it was too challenge ኣብኡ ከምኡ እንዳሓለፍና ሆለናስ ሓደ ሰብ ኣብ ዩጋንዳ ይመፀኒ ዱለለ ይቕኒ ኣነ ካብቲ በረኻ ኢኖ ክጫፋጨፍከኒ ረዲኻን መፅእ ደለይካ ኣለኹ ገሊል ሕጂ ረኽቦ ቋረኽብኳ 10,000 ደለኹ ሶሪ ጃ 10,000 ኣይትጥዕመንን ይኽበካ ካልእ መዓልቲ ክበካ እንታይ ምኾንካ ዘይትበን እዚኣ ስታይ ትገብረካ ዶ ገለ ቀረባ ቤተሰብ ኢኻ እሞ ኣነ ዝሓልፋ ዘለኹ ባዕለይ ዝፈልጣ ረዲኻን 10,000 ቅርሺ ተድልየና ዓይሾ السبب إذا كان بمنتهى إذا كذا ولا مسيلك باتي بعينه زي ما زنا كان جار مالتي نأبنت سي top of one mountains beginning of the second mountain تردي خان حجي كيركا خيت كاس أبزيا تقرارم سبت حخاس كال mountain تتبع كاله تردي خاني نأوخات ديب ملسكا خال mountain كوميت هيوتنو حجي كابز متي خان أبزيا حنت تقرارم سمت أخا إذا بزلوا سب شجراتو خالي بزلوا سب شجراتو خالي حجي بزلوا سب بيزك شجرات كله خالي تردي خان كراي جزا ناي مغبي مسارتاو ነገራት ሽግር كله خالي እዚ ዘሎ ግን مسارتاو ሽግር ኣይኮነን ዘሎ تردي خان حجي ሰብዚ ኣብዚ ኮይኑ ስለዚ መዝነን ዘሎ ናይ ምክንያቱ ናቱ ሽግርታይ ክራይ ገዛይ መግቢ እቶም ቤዚክ ነገራት ሜቢ ናይ ትምህርቲ ቆልዓ ገለ ኾኑ ኽእል ቤዚክ ነገር ሽግራት ሕጂ ንዖም ንዓይ ከም ሽግር ስለ ዘይብለይሲ ሽግር ዘይብለይ ኮይኑ ስምዖ ሕጂ ንስኹም ምሽ ተሸጊሩ ኣነ ብዝኻ ናይ 800,000 خسራ ጥዓው ዓባህል ኣለኹ ተረዲኻን ሕጂ ዝኽመዝነካ ኩሎ ማኪና ኣላትካ ዶ ገዛ ኣለካ ዶ ዝጥምት ተረዲኻን ሕጂ ብኡ ስለ ዝሪኦ ተሓልፎ ዘለኻ ምሕላፍ ኣይርዶኒ ሾ ብዙሕ ሚራት እነዚኣ ፓስ ሰብሲ ኢለ በቃ በብናቱ ዝተፋላለየ ሽግርን ኩናት እዩ ዘሕልፍ ተረዲኻን ሕጂ ኣሜሪካ ዘሎ ሓወይ ዘይሰደለ ይገለብል ገሊ ሕጂ እቲ ኣሜሪካ ዘሎ ሓው ናይ ዴይ ቱ ዴይ መግቢ ምብላዕ ሽግር የብሉን ግን ሞርጌጅ ኣትዎ ናይ መኪና ሽግር ሞርጌጅ ኣትዎ ገለ ኣክሲደንት ጋጥ you never know what kind of war he has his own ተረዲኻን እቲ ዓይነት ኩናት ተሕልፍ ኣሎስ ኣይትፈልጦን ኣብ ኣሜሪካ ዘሎ ኣብ ኤሮፓ ዘሎስ እቲ ዓይነት ጭንቀት ኣሎስ ኣይትፈልጥን ተረዲኻን ኣብ ካምፓላ ኮንካ ዘይሰደደለይ ጥራይ ትብል ግን እንታይ ዓይነት ይሕልፍ ኣሎ ይትርእና ብስእልፍ ኣብ ስኖ ስለ ዝተሰኣለሲ
ካልእ ሽግር የብሉ ማለት ኣይኮን ተረዲኻ ሕጂ ንሳ ኣነ በዚ ካልእ ሽግር ይጥዕዋ እናተባሃልኩ ዝሰብ ዝኻስ እናቱ ሓሳብ ይሓስብ ነይሩ ማለት ተረዲኻ ግን እንታይ ከዓ ደስ ኢልኒ መሲልካ ምሻ ጨኒቐትኒ እያ ታስራሕ ጭንቀት ግን ፅቡቅ እዩ ጭንቀት ብጣዕሚ ኢምፖርታንት ንወዲ ሰብ እዚ ሕማቅ ጭንቀት ዘይኮነስ ናይ ስራሕ ጭንቀት ሲ ብጣዕሚ ኢምፖርታንት እዩ ንምንታይ እቲ ኢምፖርታንት ከዓ ንኣብነት ንስኻስ ጅም እስከድካስ መጀመርታ 10 ኪሎ ሓፍ ምባል ትጅምር 10 ኪሎ ትኸብደካ ሰርሓት ትለማመድ 10 ትኸይድ ሰርሓት ትለማመዳ 30 40 50 እንዳበልካ ትኸይድ 70 ኪሎ ሓፍ ምባል ትጅምር ኣብ 10 ኢኻ ትቕንዞ ነርካ ግን ፀኒሕካ ሽዑ ካልእ ሰብ መፅእ ንስኻ 70 ሓፍ እንዳበልካስ ካልኣይካ መፅእ በቲ 10 ስትራግል ገብር ንሱ ከዓ ሕሚማቶ ፀኒሑ ይለማመድ 10 ሕጂ ናትና ሜንታል ስትሬንግስ ዛት ሃው ዩ ኦፕሬት ከምኡ እዛ እንዳዓበየ ዝኸይድ ተረዲኻ ኣለኻ ንኣብነት ኣነ 5 ፕሮጀክት የጨንቐኒ ነይረ ንኾን ኣብቲ መጀመርታ ሕጂ ግን ኣይ ከን ሃንድል 50 ፕሮጀክት ማለት እዩ ሕጂ እቲ ስትረሲ ንሓደ ሰብስ ካብ ሓደ ደረጃ ናብ ሓደ ደረጃ እዩ ዘሰጋግረኒ እቲ ኣብ ጂም ዘሎ ፔን ንስኻ ትስከሞ ፔን ሲ ካብ 5 ኪሎስ ናብ 10 ኪሎ እዩ ዘሰጋግረካ እቲ ፔን ትረኽቦ ኣብቲ ጂም ተረዲኻን ካብ 10 ኪሎስ ናብ 20 ኪሎ እዩ ዘሰጋግረካ እቲ ፔን ስለዚ ኣብ ስራሕ ከዓ ካሽካ ሓፅበካ ክእል ክዋጣጠረካ ክእል ገንዘብ ምምፃእ ኣይ መፀካን ረሲቨብል ክዱንጌካ ይኽእል ፔያብል ክህልወካ ክእል ኣይ ባንክ ሎን ኣኽለካ ክእል ሰራሕተኛ ገድፈካ ክእል ዝተፈላለዩ ነገርሲ ክጭነቕ ትኽእል ኢኻ እዚኦም ሕጂ ብጣዕሚ እዮም ኣገደስቲ ምክንያቱ ንእምሮኻ ንሱ እዮም ቢልድ ዝገብሮ ተረዲኻኒ ሕጂ ኣነ ናይ 800,000 ክሳራ እንተዳ ለሚድ ሃለ ፅባሕ ንግሆ ኣይ ካን ቶለሬት ናይ 800 ተረዲኻኒ እቲ መጀመርታ ምሽካዕ ኣብቲ ካልኣይ ኣይከብደኒ 800 ቀሊል ኣይኮነን ብፍላይ ንዓናስ ከቢድ እዩ ተረዲኻኒ ከምኡ ዓይነት ክሳራታት ክትከስር ኣትስዑ ግዜ ብፍላይ እወ ንዓናስ የምሕረልናኒ ከምኡ ክንከስር ንኻልእ ክኾን ይኽእል ተረዲኻን ዓበይቲ ትካላት ኮይኖም ንስኻ ናይ 10 ቅርሺ ስራሕ ትሰርሕ ትኾንካስ ናይ ቅርሺ ክትከስር ቅቡል እዩ ናይ 10 ትሰርሕ 8 ቅርሺ ክትከስር ግን ቅቡል ኣይኮን ተረዲኻኒ ሕጂ ፔንስ ከቢድ እዩ ግን ንዓይ እንታይ ምሄርኒ ሜንታል ስትሬንግስ ናተይ ሓፍ ከም ዝብል ገይረዎ ማለት እዩ ተረዲኻኒ ንዓይሲ ሰብኣይ ቀየርኒ ብስራሕ ማለት እዩ ስለዚ ብዙሕ ሰብ ጭንቀት ትጸድሊ እዩ ኣብ ስራሕ ኣለ ጭንቀት ግን ኣገዳሲ ሰብ ክጭነቕ ኣለዎ ዘይትጭነቕ እንተ ደኣ ኮንካ ኣብ ስራሕ ዓለም ክትዓቢ ትኽእል ኢኻ እቲ ላይን ክመፀካ ኣብ ጂም ሲ መን እዩ ኣብ ጂም ቃንዛ ከይተቐንዘወ ነብሱ ዘፀብቕ ቃንዛ ከይተቐንዘወስ ሞር ሱም ስትራባህ ዘስትራዘው እንዳቐፀልካ ከወላ ንዑ ምሽሎም ዲኻ ይፅልካ እቶም 100 ሓፍ ዘብሉ ዘለዎስ ከይተቐንዘው 100 ኣይበፅሕን ተረዲኻን ዛዘ ፔን ነሰሳሪ ፔን ባል ግን ኤንወይ ታሽሙቲ ተሞክሮ ናይታ ስራሕሲ ብጣዕሚ እዩ ምሄርኒ it was very challenging ግን as the end of the day ብኡ ሰብ ክሓልፍ ክኽእል ኣለዎ ብኡ ከዓ ሓሊፍና ማለት እዩ ዝዓርከይ ፐርፌክት ታንኪ ማትከልና ፅቡቅ ዝኾነ ኤክስፔሪንስ ኣብ ዝሓለፈ ብፍላይ ኣነ ካብቲ ናይ ፋይናንሻል ኢንዱስትሪ እየ ዘለኹ ቲንክ ዝሓለፈ ብዙሕ ኮንትሮቨርሲ ፈጢራ ነይራ ሓንቲ ዘረባ ዝተዛረብከያ ንዓይ ከማን ፐርሰናል ካብቲ ዝበዝሐ ኮመንት ድዩ ክስታይ ዝመፀኒ ሓደ ምስጋና እዩ ተቐዳማይ ዝነበረ ዝዓበየ ማለት እዩ ካልኣይ ክፋል ኣምፃሉ ዝብል እኒኦ ቀዳማይ ከማን ክኾን ይኽእል እዩ ሳልሳይ ግን ናይ ክሪፕቶ ካረንሲ ዝነበረ ኮንትሮቨርሲ ሕጂ ምስ በዓል ስቶክስ ወይ ሪል ስቴት ክወዳደር ከሎ ከም ቁማር ኢልካ ነርካ ኣነ ብዙሕ ግዜ ክዛረብ ከለኹ ከም ማሲ ሃይ ሪስክ ሃይ ሪዋርድ ዘለዎ ኣሎ ሎው ሪስክ ሎው ሪዋርድ ኣሎ ከከም ተኽስታይካ ማለት ከከም ኣካይዳኻ ምናልባት ተብኣ ከተነፅሮ ዝደሊ ነገር እንተሃሊካ ወይ ቤተሰብካ ዓድል በጋ ምክንያቱ ብዙሓት እዮም ዝፅበይዎ ነይሮም ብሓድሽ ኣመዲስና ከይንብኣስ እምበር መጀመርታ ቅሬታ ነቶም ቁሩብ ዝተሰማዓቶም ነገራት ሕጂ ብስለት ዝጎደል ኣጋላልፃ ነይርዋ ክኾን ይኽእል ቁማሪ ምባል ገለሲ ኣነ ንስኻንስ ጋዜጠኛ ኣይኮናን ክእለትና ኣይኮነን ምዝራብ ሕጂ ክትጋገስ ንውር እዩ ሕጂ ምናልባት ኣብታ ኣዘራርባ ገለ ዘይብስለት ነይርዋ ክኾን ይኽእል የቅሬታ ናሕተላ ማለት እዩ ትጋላልፀስ ሕማቕ ነይሩ ክኾን ይኽእል ግን ኣብቲ ሓደ ሳይድ ከዓ እቶም ብፍላይ ከዓ ኣብቲ ቢትኮይን ዝሰርሑ ሰባት በቲ ሓደ ሳይድ ዝዛረቦም ሰብ እዩ ዘድልዮም ኮ ኢንቨስት ግበር ዝብሎም ዳ ሽሕ ሰብ ኣሎ እንዲ ሓደ ዝነግረካ ኮ ፅቡቅ እዩ ንምንታይ እዩ ክልቲኡስ ባላንስ ትገብር ማለት እዩ ተረዲኻን ባላንስ ጌርካ ከዓ ይሙ ፎርዋርድ እምበር ብዙሓት ሰባት ዕሩኽትና ኮርያቶም ወላቲ ናይ ፉድ ስታፍ ገለ ዝበልኮ ሓደ ዓርከይታ ይድልዩ መትከል እንታይ ኢኻ ነተን ዝሸጠን ንብረት ጥራይ መተን
نتن كوك ثانتن تداغير روز قالت أوعي خاين قليل ناسي غناجي سوري تي خابتي توموكرو يلن اندي مثلن اندي أنا بتابت حاجة اللي خدر جان دي زارب كابتي زبت حني خابوز حقيقة هنقاقا نخلينا سلازي خابتا عزار أربع حجون قلن تبلنا سوري غرابولنا قن كلير كقابرات أنا بيتكوين تايا it was my personal view ناي كريبتو ترى خان جيت ناي personal view سامحونا كمان فيديو سريح لا نيرو فاكت تشيك دليلو كيدريا بزح تماهير شعو كابتا فيديو تناتو شانلات كم دنات كا شانلي بزح تمرتي دمر بزح كيدريو امان زبال سبع عديمو كمان زعوا ناي تريد مهيرو نيرو قال دس يلن بزح تماهير نعيون بزح خسيبه مالتي تردي خان انا ونكو خبتم دو تصلي بيتكوين غير من الله دي انا كون نخيكسر فرح امبر نخيبت فرح سبا الذي جناعي كونفينس تغيركان نكو واي نوت انفست زي دبرنا تردي خاني حجا انا ايديا بكان سخ ايديا تهبني كونفينس دبركالهم سخا صباح نغو كونفينس تدبرنا فلا انفستمنت قاسي لومي انفست لدي قبركات صباح يتدبر مالتا يكون تردي خان صباح نغو انا حجي ناي بيتكوين يخونني الى تحسيبه قبر خلي تردي خان واي نوت مربح عندي ግን ሓፈሻዊ ክሊል ክንገብራ እንተደኣ ኮይና ግን እንታይ ይመስሉ ኢልካ let me ask you something ስኻውን ቢትኮይን ስለ who run ቢትኮይን ዲሴንትራላይዝድ ሲኦ ሎ የብሉን ዲሴንትራላይዝድ ካብ ቁጥጥር ወፃኢ ሓራይ ሲኦ የብሉን የብሉ ኩሉ ቦርድ ኦፍ ዳይሬክተር የብሉን ወላ ሓደ ሲቡ ዲሴንትራላይዝድ ሬጉሌት ዝገብሩ የለ ኢትስ ኖት ሬጉሌትድ እሞ ኣነ regulated ክንገብሮ ኢና ገለ ብለው ኣብ ባዕሊ ኤስ ኣብ ገለ ያ ሕጂ እኮ ኮዞ ክትሸጦ ትኽእል ኢኻ ስቲል ግን ክሊር ዝኾነ ሬጉሌሽን ገለልም የብሉ ዘይብሉ ዝኾነ ኸዲዩ ኣነ ኮዚታት እዩ ናይ ሕቶ ዝኾነ እንታይ እዩ ንኤሎን ማስክ በቀዳማይ ተስላ ናይ 1 ትሪሊዮን ፓኬጅ ሂቦ ለማሚኖም ከይከይድ ሓንቲ ካብቲ ዘምፅዋቶም ኢንቨስተርስ ምስ ከሰሶም ኖታም ቦርድ ከመይ ኢልኩም ክንድዚ ዝኣክል እሞ እዚ ፓኬጅ እንተዘሂብና ኤሎን ማስክ ሂ ዊል ሪዛይን ተረዲኻን ትካልሲ ብሰርሓ ትዕወት ምሽ ኢልና ነርና ሊደር ክህልዎ ኣሎ ምሽ ሬጉሌት ዝገብሮ ነገራት ሕጂ ሲኢኦ ዘይብሉ ትካል ኣነ ንኣብነት ኢንቨስት ኣይገብርኒ ሲኢኦ እንተዘይብሉ ሓደ ትካል ቦርድ ኦፍ ዳይሬክተር ተዘይብሉ ፋይናንሻል ፕላን ዝውጥን ዝፈልጦ ሰብ ኣካውንተብል ዝሕዞ እንተዘየለ ኣነ ከም ትካል ናተይ ኣዝያ ግን ኢንቨስት ክገብር ኣይደልን ተረዲኻኒ ሓደ ካብቲ ናይ ሕቶ ዝኾነ ነገራት ማለት ካልኣይ ነገር ከዓ ኣሜሪካ ሲ ኣብ ዓለም the most guarded asset ኣብ ዓለም እንታይ ተልካ ዶላር the most በቃ ጋርድ ዝኾነ በቃ ጥቡቕ ሓለዋ ዝግበረሉ ኣቕሓ እንተዳሃሊ ኣብ ዓለም እንታይ ዶላር ናይ ኣሜሪካ ሚሊታሪ ሲ ዓመታዊ ባጀት ዓመታዊ close to $1 trillion 900 ቢልዮን 1 trillion ከም ናይ ሚሊታሪ ባጀት ከዓ ኮንግረስ ብዘይ ነቅፈነቅ ኣፕሩቭ ዝገብሮ ባጀት የለ ዲሞክራቲክ ኣይትበል ሪፐብሊካን ኣይትበል ኮንግረስ ኦይሊ ዘሕልፉ እቲ ናይ ኣሜሪካ ማይቲ ሚሊታሪ ባጀት ሲ ናይ ራሻ ሚሊታሪ ባጀት ቻይና ኤሮፓ ኣፍሪካ ገለ ናይ ክንደይ ሃገራት ሓዋዊስካስ ከም ናይ ኣሜሪካ ሚሊታሪ ባጀት ዓመታዊ የብሉን ሓንቲ ሃገር ናይ ኩለን ዳርጋ ዓለም ሙሉእ ባጀት እያ ትውንን ክንደዚ ዓይነት ባጀት ዘለዎ ሚሊታሪስ እንታይ ይሰርሕ ዓመታዊ ተይልካስ ሓንቲ ኣስርሑ ናይ ዶላር ኢንተረስት ይዝህል ወልሓንቲ ናይ ኣሜሪካ ሚሊታሪስ ወልሓንቲ ኣይገብርኒ እንተ ዳሪኻዮ ከዓ ነዚ ዝሓለፈ ዓመታት ኣሜሪካ ዝተዋፈረቶ ኩናት ተዳሪኻ in the name of terrorist ይኹን in the name of nuclear ይኹን in the name of ገለ ናይ ዶላር ኢንተረስት ዝተንከፈ ጥራይ ተረዲኻን ዳይሬክት ኢንዳይሬክት ኣሜሪካ ተሳተፎ ኩናሲ ናይ ዶላር ኢንተረስት ተሬት ዝገበረ ሰብ ሓቆም እዮም ከዓ ምክንያቱ ናይ ዶላር ካብ ናይ ኣሜሪካ ኢኮኖሚ ዶላር ተውፂኻሲ they are no one the entire country ሲ ብምልኣታ ሃገር ኣሜሪካ ትበሃል ኢኮኖሚ ናታ ባክቦን ናታስ ዶላር ተረዲኻን እቲ ኮርፖሬት ወርልድ ይኹን እቲ ፋይናንሻል ሴክተር ይኹን እቲ ስቶክ ማርኬት ይኹን ኩሉ ብዶላር ኣብ ሕቆ ዶላር ቢል ዝኾነ ኢኮኖሚ ዶላር ታሪኻዮ ካብ ኣሜሪካ ኮ ናቶም ኢኮኖሚ ሳይዝ definitely would be like Japan or German ሕጂ ከምዚ ገይሮም እዮም ዝሕልዎ ነቲ ዶላር ማለት እዩ ዓመታውስ ክንደይ ቢልዮን እንዳፍሰሱ ወላ ናይ ዩክሬን ኩናት ኮይ
ናይ ዩክሬን ኩናት ብዙሕ ሰብ ናይ ምንታይ ይመስሎ ኔቶ ከይትኾኒ ኒኩለር ክትሕዝያ ገለመለ ኣይኮነን ኔቶ ኣካላት ደኣ እሞ ካልኦት ኣለዋ እንዴ ናብቲ ቦርደር ዩክሬን ግን ባትል ግራውንድ እዩ እምበር እቲ ኩናት ብድሕሪት ብዛዕባ ዶላር ምጥቃም ዘይምጥቃም at the end of the day ናይቲ ሪሶርስ ተረዲኸኒ ግን ዩክሬን ባትል ግራውንድ መሳኪን ኣብ ሜድኦም ኮይኑ ትፃወታት ኩናት ኣብ ሜድኦም ኮይኑ እምበር ብዛዕባ ተኣቱ ኣይተኣቱን ገለ ኣይኮነን ኔቶ ደኣ እሞ ካብ ዩክሬን ሓሊፍካ ኮ ካልእ ኣብቲ ጎረቤቱ ኣለዎ ተረዲኸ ሕጂ ኣሜሪካስ ከምዚ ገይሮም ዝሕልውዎ ኣቕሓት እንታይ ኮይኖም እዮም ቁሩብ ብዛዕባ ናይዚ ክሪፕቶ ካረንሲስ ገለ ዘይብሉ ተረዲኸኒ ሓደ ማለት እዩ ካልኣይ ካብ ረብሓ ዶላር ክትወፅእ ትደሊ ንዶላር ክትቅይሮ ትደሊ ካልእ ዓባይ ሃገር ተዳሃልያስ ቻይና እያ ተረዲኸኒ ቻይና ፍቑድ ኣይኮነን ኮ ክሪፕቶ ካረንሲ ስኩልኩል እዩ ማይኒንግ ገለ ክገብር ይኽእል ይኹን ብደገ ግን ሕጋዊ ኣይኮነን ኣብ ቻይና እንድኸ ንመን ከገድስ ኢልካ ትሓስብ ንቻይና ከገድስ ኢልካ ትሓስብ ምሽ ግን ቻይና ኣይትጥቀመሉ ኣንሕናሲ ሓንቲ ንፍዕቲ ኤርትራዊት ነይራ ኣብ ኣሜሪካ ትቕመጥ ኣፕሮች ገይራትና ንኣብቴክ ማለት እዩ ትናትኩም ኤነርጂ ኮሌክሽን ብክሪፕቶ ክገብረልኩም ኢላትና we really love it በቃ ሕራይልናያ ኮቴሽን ሂባትና ብ2021 እንዲዩ ገለ ኮቴሽን ሂባትና ወዲና ነይራ ክብር ኢልና ኔጎሽየት ጌርና ገለ ግን ኢንተግሬትድ ክንገብሮ ደሊና ክሪፕቶ ምሳሌ ማለት ኦ ትናትና ትራንዛክሽን እቲ ኮሌክሽን ኤነርጂ ገለ ምሻለክ ብኡ ክንገብሮ ደሊና ማለት ሕጂ ወዲናስ ክንውድ እንዳበልናስ ቻይናስ አውት ኦፍ ብሉስ በሓድሽ ካል ሬጉሌሽን ኣውፅኦም ዝከልኪሎሞ ተረዲኸን በቃ ብሃንደበት ዝተከልኪሉ ሽዑጥ ዋዋዋዋ ኢልኸም በሓድሽ ካት ማርኬት ማለት እዩ ተረዲኸኒ ሕጂ ኣነ እዞም ሕቶታት እዮም ዘይተመለሱለይ ንዓይ እዞም ኤግዛምፕል ባይ ዘ ወይ ናይ ክሪፕቶ ካብታ በቀዳማይ ኢንተርቪው ዝገበርናላ ናብዛ ሕጂ ከማን ብዙሕ ለውጢ ገይሩሎ ተረዲኸኒ ለውጢ ክብለካስ ፕራይስ ኣይኮነን ኔጎሽየት እንዲዮም ዝገብሩ ዘሎ ቶም ሓገግቲ ኣካል ብፍላይ ከዓ እቲ ናይ ዶላር ኣካል ሓገግትን ምስ ናይ ክሪፕቶ ከመይ ገይሮም ሞር ሬጉሌት ክገብሩ ኣነ ኮ ሽግረይ እንታይ እዩ ሬጉሌሽን ኮይ ካልእ ኮ ኣይኮነ ተረዲኸኒ ሬጉሌሽን ሬጉሌት ክኾን ኣለዎ ታክስ ኣብቲ እምነት ኮነ ዝተፈላለዩ ሕጂ ብናት ክስታኪን ውስጥ እምበር ሓፈሻዊ እቲ ዝዓለየ ፍልይ ዝመፅእ ኣብ መንጎ ክሪፕቶ ቢትኮይን ብፍላይ ማለት ዝኣምኑን ዘይኣምኑን እኮ እሱ ሬጉሌሽን እዩ በዓል ዋረን ባፈት ሕጂ ኣምኑን እኔም ካብ ዲጂታል ኮይን ዝዋፈር ስቶክስ ይገዝእ ገሊኦም ዝቡ ሬጉሌሽን ማለት እዩ እዋ ሕጂ እቲ ቢትኮይን መምሲ ግን እቲ ዶላር ማኒፕሌት ስለ ዝገብርዎ ከምትሪኦ ዘለካ ኦፍኮርስ ብዙሕ ምቅያራት ገብር ኣሎ ብፍላይ ኣብዚ ዓመት ማለት እዩ ብዙሕ ማኒፕሌት ገብሮ ስለ ዘለውስ ሴንትራላይዝ ይኾን ዘሎ ማለት እዩ ዲሴንትራላይዝ ካብ ቁፅፅር ወፃኢ ካብዞም ኩሎም መንግስታት ክቋፃፅርዎ ዘይክእሉ ንሕና ጥራይ ክንጥቀመሉ ንኽእል ዘይመፀ ተባሂሉ ይመፅኡ ወደ ትቐንዲ ዕላምኡስ ንዶላር ክትክእ ወይ ከዓ ከም ዶላር ጌርና ክንጥቀመሉ ተባሂሉ ኣብዚ ግዜ እዚ ግን ክነግረካ ብሬን ዓርኪ ዝኾነ ዓይነት ምርሒት ስሉሳዊ ኩርናዕ እዩ ዘለዎ ተረዲኸኒ ኣርባዕተ ኣንጎሎይ ትምራሕ ንያ ዝኾነት ነገር ኣሜሪካ ናብነስ ሓደ ፕሬዚደንት ኣለዋ ወይ ከዓ ቻይና ሞኖበሎ ወይ ዳን ህንዲ 1.5 ቢልዮን ህዝቢ ሓደ ፕሬዚደንት ኣለዋ ንሱ ዘሞስት በሊሕ ኮይኑ ኣይኮነን ብውሕድ እኮ ሓደ 100 ሚልዮን ካብ ዘንዲ በሊሕ ከም ናይ ሞዲ ክተውፅእ ትኽእል ኢኻ ግን 100 ሚልዮን ክመርሑ ኣይኮሉን እዮም ተረዲኸኒ ሓደ እዩ ዝመርሕ ስሉሳዊ ኩርናዕ ጌርካ ኢኻ ትመርሕ ዝኾነ ምርሒነት ኣብ ትካል ይኹን ኣብ ሃገር ይኹን ኣብ ሓዳር ይኹን ሓደ ስሉሳዊ ከም ዝበሃል የለን ሕጂ ሓደ ሰብ እምበር ክመርሕ ኣለዎ እቲ ዝመርሕ ከዓ ኣብ ዘኺድ ብዕራይ ከዓ ኣይትእሰር ይበሃል ክጥቀሙሉ እዮም እምበር እንታይ ዳ ራንድ እዮም ዝገብርዎ ዘሎ ንኣብነት እቲ ታክስ ሕጂ ቁርብ ኢምፕሩቭ እንዳኾነ መፅእ ኣሎ እንዲ ግን ኣንሕናስ መንግስትስ ሞር ፓወርፉል ክኾን ዘድልየና ንዓና ብፍላይ ከዓ በቀዳማይ ምሽ ነገረካ ቻይና ከይደ I was very shocked ተረዲኸን እቲ ናይ ሮቦት ነገራት ዝረኣኮስ it was very scary ቅድማ ምን ኣብለካ ኣለዎ ቶም ሮቦት ብጣዕሚ እዮም ምዕቡላት ሕጂ እንዳዓለልና ነቲ ወዲ እቲ ሾው ዝገብር ነበረ ተላለዮ ኣበይ ቦታ ከመይ ኢልኒ ሻንሃይ ገለብለኒ ኦኬ ናብኡ እንዴዳ ዝኸይድ ዘሎ ኸይደስ መምፃ ኢልኒ ዓዲምና ከይደረዮ ሕጂ ሶ ኣድቫንስድ ናይ ሮቦቲክ ማለት እዩ ሽዑ እዚ ቺፓሪን እዚ ቦርድ እዚ ዓይነት ሮቦት ሞር ስማርት ዝገብሮ ገለብለኒ እዎ እንታይ ትብል ሞዚያዳ ንዓይቲ እቲ ከለይስ ሞር ኢፊሽንት ገብረን ደይለስ ያ ኮሚ ዘሎ ትመደብ እንድሕር 3 ዓመት ኮሚ እዮም ዝሓስቡ ዘሎ ንሓደ ሰብ ኢፊሽንት ገብሮ ሕጂ ኤሎን ማስክ 280 ቢልዮን ኣለዎ እዚ ሰብ እዚ እንተዳ ክሪፕቶ ዝጥቀም እንተዳ ኮይኑ ናቱ 1 ሚልዮን ሮቦት ክሰርሕ ይኽእል ተረዲኸን ኣለኻ
he will be so powerful ካብ መንግስቲ ወፃኢ ሓያል ክኾን እዩ ማለት እዩ ሕጂ እዚ ከዓ እንታይ ክፈጥር እዩ literally ካብ ድሕሪ 10 ዓመት 2035 ንጉስን ባርያን ክርከብ እዩ ብዛዕዳ ማለት እዩ ተረዲኻን ስለዚ ነቲ ዝመጽእ ዘሎ ናይ AI ትሬት ስትሮንግ ገቨርንመንት እዩ ዘድልየና በቃ ሓያል መንግስትስ ሓያል ክኾን ኣሎ ሬጉሌት ክኾን ኣሎ ሕጂ ብክሪፕቶ ሰንትራላይዝድ ተኮይኑስ ካበይ ጽቡቅ ገይሩ ታክስ ክእክቦ ኣበይ ክቋጻጸርክ ኣበይ ንዓኻ ሓንቀካ ተረዲኻን ለኻ ሕጂ ገቨርንመንት ሓያል ክኾን ኣሎ ታክስ ክእክብ ኣሎ ጽርግያ ዳኻበይ ኣምጪ ክሰርሓልካ እዩ ሆስፒታል ዳኻበይ ኣምጪ ክሰርሓልካ እዩ እቲ ፓብሊክ ኤሪያስ መን ኢላ ክኸፍሎ ተረዲኻን መንግስት እምበር ክቋጻጸሮ ክኽእል ኣሎ ኣጸቢቑ ሕጂ ነግረካ እሞ ኣብ ኣሜሪካ ሲ ድሕሪ ኮቪድ መንግስቲ ኣሜሪካ እንታይ ገይሮም 2 ትሪሊዮን ትራምፕ ብዘይ ናይ ኮንግረስ ፋት 2 ትሪሊዮን ኣፕሩቭ 2 ትሪሊዮን ኣፕሩቭ 4 ትሪሊዮን ጸኒሖም ከዓ ካልእ 2 ትሪሊዮን 6 ትሪሊዮን ኣፕሩቭ ገይሮም ተረዲኻ ኣይኖ ትራምፕ እምበር ኣብ ትራምፕ ዝነበረሉ ግዜ 6 ትሪሊዮን ኣፕሩቭ ገይሮም ነቲ ሰብ ሪሊፍ ሂቦሞ ማለት እዩ ተረዲኻኒ ሕጂ ትሪኢ ኣለኻ ናይ ዶላር ጥቕሚ ፕሪንት ገይሮም ነቲ ሰብ እሞ ክንደይ ትራክ ድራይቨርስ ኣዕሩኽትና ነይሮም መዓት ገንዘብ መዓት ልቓሕ ገለመለ ሕጂ ኣብ ከምዚ ዓይነት ዲዛስተርስ እቲ መንግስትስ እንታይ ፕሪንት ክገብር ካበይ ከምፅኦ ነቲ ሰብ ክሕግዝ ተዳ 100% ሞ ክሪፕቶ ይኹንዎሎ ሞ ካበይ ወጻስ ካበይ ኣምፂኡ ነቲ ሰብ ሰፖርት ክገብር እቶም ገንዘብ ዘለዎም ቫልዩ ናይቲ ገንዘብ ወርድ ኣሎ ኣነ $100 እንተሃልየኒ ከምቲ በዘለኻ 50% ፕሪንት ተገይሮም ሞ 50,000 ጥራይ ኮይና ተገልግለን ዘላ ኢንፍሌሽን ብሎ ማለት ይትጸገማት ኣብ ሓራይ ንዓኻ ክንምልሳ ንኣብነት ታሪክ እንተዳል ዓዚብካሲ ጽቡቕ እምበር ወላ ንዓይውን ከተረዳእኒ ክትከል ኣለካ ክፈልጦለን ኣነስ ክዛረብ ጥራይ ኮንኩን ኣብ ዘለኹን ክልቴና ክንዛራረብ ኢና ስለዚ ፕሊዝ ቻሌንጅ ሚ ሞር ካን ዓይን ገረኒ ምክንያቱ ካባኻ ተማሂረ ከሲበ ምእንታን ክኸይድ ማለት እዩ ተረዲኻኒ ሕጂ ኣብ ታሪክ እንተዳሪኻስ ባጤራ ጠፊ ይፈልጥኒ ካብ ዓለም ግድን ሓደ ባጤራ ደክምሽ ሓደ ባጤራ ይትኮ ከም ዳበለ ይዝኸይት ሓደ ባጤራ ደክም ሓደ ባጤራ ትኮ ቅድሚ ዶላር ዝተፈላለዩ ባጤራ ነይሮም ዶላር ሓያል ኮይኑ መፂኑ ኩሎም ተኪዋ ድሕሪ ሕጂ ካልእ ባጤራ ክመጽእ ወላ ዶላር ይድከምስ ካልእ ባጤራ ክመጽእ ኣብቲ ዝመጽእ ዘሎ ባጤራ ይዋን ተዳ ኮይኑ ኣብኡ ኢንቨስት ትገብሮ ኣብ ጎሉ ትኮይኑ ኣብ ጎሉ ትገብሮ ኣብ ድላይካ ኢንቨስት ክትገብሮ ትኽእል ኢኻ ንዓኣሲ መልሲ ክትረኽበላ ትኽእል ኢኻ ነዛ ትብላ ዘለኻ ማለት ነቲ ካልእ ኢና ንሕና መልሲ ክንረኽበሉ ዘይንኽእል ተረዲኻኒ እዞም ኩሎም ኣሜሪካውያን ኢንጆይ ዝገበሮ ናይ ኮቪድ ፓኬጅ ሲ ክሪፕቶ ዝዝኾን ሳይምረኸቦን ጧዕዋዕ መለ ማለት እዩ ተረዲኻኒ ሓንቲ ካብቲ ዝብልዎ ሰባታይ እሞ ቶም ከምዚ ዓይነት ትካላት ኣፕል ከምዚ ገዚ ይብሉካ እንተኾይኖም ላእሶም ክሪፕቶ ገዝኡ ዶ ብለካ እሞ ንሶም ኮን ንስኻ ኮን ንሶም ኣይኮነ ተረዲኻኒ ንሶም ካብ ካልእ ደረጃ እዮም ዘሎ ሓደ ከም ትካል ክወድቁ ንኽእሉ እዮም ዶንት ኦቨርስቲሜት ዓበይቲ ትካላት ናይ 2008 ክራይሲስ ዝክሮ ይኸምሽ ጄቢ ሞርጋን እኮ እዩ ኮላፕስድ እኮ እዩ ተረዲኻን ባንክታት ጄቢ ሞርጋን ዝዓበየ ባንክ እዩ ጀነራል ሞተርስ ኮላፕስ ኮይኑ እዚ ዝዓበየ ናይ ኢንሹራንስ ካምፓኒ ናይ ኣሜሪካ እንታይ ዝበሃል ንሱ ኮይኑ እዚ ሊሃን ብራዘርስ ባንክ ተዓጽ ዓበይቲ ትካላት እዮም ተዓጽዮም ሕጂ ዓበይቲ ትካላት ገይሮም ኣይወድቁን ማለት ኣይኮን ንዖም ክትክተል ጽቡቕ ግን ክወድቁ ክእሉ እዮም ድሓር እዚ ክራይሲስ ምስ መጸ who bails out ኮንግረስ ኮይ ቤል ኣውት ገይሮም ክንደይ ቢልዮናት ሂውስ ቤል ኣውት ገይሮም ሕጂ ካብ ጄቢ ሞርጋን ክንደይ ሚልዮን ሰብ ሰራሕተኛ ይተሰጎገን ምክንያቱ ጋቨርንመንት ሓይሊ ኣለዎ ተረዲኻ ሬጉሌት ክገብር ይኽእል እዩ እዚ ኻን ዓኻ ዘድልየና ከም ሰባት ሲ ሬጉሌት ዝገብር ይጠቀም ኣይኮነ ተረዲኻኒ ሬጉሌት ዝገብር ኣካል ንምንታይ ዓለም ሙሉ ኣብ ዶላር ኢንቨስት ዝገብር ኣሜሪካ ሃብታም ስለ ዝኾነት ኣይኮነ ናይ ኣሜሪካ ዶላር ዲፐንደንትሊ ሬጉሌትድ ስለ ዝኾነት ፌደራል ሪዘርቭ ሲ ናቱ ዓይነት ኣመራርሓ ሊደርሺፕ ስለ ዘለዎ እቶም ኢንቨስተርስ እቶም ዓድታት ኣብ ኣሜሪካ ዶላር ታሽሙሎ ኮንፊደንስ ኣለዎ ተረዲኻኒ ሕጂ ንዓና ሓያል ሊደር ሓያል ሬጉሌትድ ዝኾነ ጋቨርንመንት እንተዘይመፂና ኣም ቴሊንግ ዩ በዚ ናይ ቻይና ዝረኣኾ ናይ ሮቦቲክ ነገራት ድሕሪ 10 ዓመት ንጉስን ባርያን ሰብ ክፍጠር እዩ ነዚኦም ከዓ መን እዮም ከማቐርሕዎ ዝኽእሉ ሓያል መንግስቲ ተሪር መንግስቲ ተረዲኻኒ ዌል ሬጉሌትድ ዝኾነ መንግስቲ እዩ ዘድልየና ንዓና AI ኣግሪ ተረዲኻኒ ሕጂ እዚ ናይ ክሪፕቶ ኣነ ከም ዝርዳእኒ ማለት እዩ ንምንታይ በዓል ተን ሜጀር በዓል ቢትኮይን ጽቡቕ ይሰርሕ ኣለዋ እንተዳ ኢልካ ብዶላርን ትሬድ ዝኾና ዘሎ ተረዲኻኒ እቲ ድሕሪ ፕሪንት ምስ ገበሩስ ኢንፍሌሽን ምሽ ኣጋጢሞ 6 ትሪሊዮን ከም ፕሪንት ገይሮም ማዕረ ክንደይ ከቢድ ምዃኑ
European Union سنة ናይ ኮቪድ relief 780 ሚልዮን the entire block print ክገብራስ ክንደይ ንዓቢ ተረዲኻኒ እንታይ ኮይኑ ሃንጋሪ ክወፅእ ትብል ዳ ካልእ ዓዲ ከም ዝኾነ ትብል ክሳብ ክንዲዚ 780 ሚልዮን ጥራይ ኣሜሪካ 6 ትሪልዮን ፕሪንት ገይሩ ሕጂ እዚ ኢፌክት መፂዎ ምሽ ንኣብነት ናይ ሕጂ ዘሎ ቫልዩ ክንደይ ዘሎ ናይ ክሪፕቶ 3.5 ትሪልዮን ዲ ቶታል ሕጂ እዚ ብዶላር ትሬድ ስለ ዝገብር ዘሎ እዚ ሕጂ ዘሎ በዓል ቢትኮይን ንዶላር ኮምፕሊመንት እዩ ዝገብሮ ዘሎ ኣይትኮን እዩ ዘሎ ተረዲኸን የትርሮ እዩ ዘሎ ፅቡቕ ይሕጉዞ እዩ ዘሎ ታይም ግን ክመፅእ እዩ ተረዲኸኒ እቲ ማርኬት ካፕ ናቱ ሓፍ ክብል እዩ ሕጂ ምስቲ ናይ ዶላር ተዳረአይኻ ኣይ ቲንክ 4-5% ለዛን 4% ይመስለኒ 4% ይኾን ይኽእል እቲ ማርኬት ካፕ ናይ ክሪፕቶ ሒዝዎ ዘሎ ምስ ናይ ዶላር ተረዲኸኒ እዛ ማርኬት ካፕ ግን ኢንኬስ 5% እንተ ዳሕሊፋ 7% ብፍላይ ተበፂሓ ኮምፕሊትሊ ክራሽ ክኾን ገይሩ እዩ ዝፅበኣነ ተረዲኻኒ አንለስ ሜካኒዝም መፅዩ ሞር ሬጉሌሽን ዘለዎ እንተ ዳ ኮይኑ we are happy to work with crypto ተረዲኻኒ ኣነ ኸማን I would love to work ኣብዚ ኮ ክንደይ ሽግር ኢና ንሕልፍ ክንክፋል ኢንፋክት ናይ ክሪፕቶ ንኣፍሪቃ እዩ ንዓና ጠቕመና ካብቶም ንዌስት ንዓና ይጠቕመና ተረዲኻኒ ምክንያቱ ፈረንሳ 14 ሃገራት ፈፈውያ ትብለን ትገዘንያ ስጋ ሕጂ ናተን ባጤራ ንጥቀማ ዓመታውስ 500 ቢልዮን ካብዘን ድኻታት ኣፍሪቃ ሃገራት ፈረንሳ ትረክብ ዓመታዊ ሕጂ ነዘን ኣፍሪቃ ሃገራት ክሪፕቶ ብጣዕሚ ዘዋፀክ ብጣዕሚ ንኣፍሪቃ ሃገራት ብጣዕሚ ዘዋፀና ምክንያቱ እቶም ናይ ፓሪስ ሴንትራል ባንክ ፈፈው ይዘብለን ነዘን ኣፍሪቃ ሃገራት ሕጂ ዘን ሃገራት መውፅእ ሲኢነን ስለ ዘላ ብክሪፕቶ ገይረን ክወፃ is good ምስ ወፃ ሽዑ ከዓ ናተን ካልእ ባጤራ ክገብራ ይኽእላ ንኣፍሪቃ ያዋፀና እዩ ሕና እኮ ገንዘብ ክንሰድድ ክንደይ ሽግር ኢና ንረክብ ግን ሓፈሻኦ ግን እቲ ክሪፕቶ ግን ኣነ ዝኾነ ትካል ማለት እዩ ሲኢኦ ዘይብሉ ዘይፈልጦ ሲኢኦ መራሒ እንታይ ዘይፈልጦ ቦርድ ዘይፈልጦ ሬጉሌሽኑ ዘይፈልጦ ቋምናቱ ናይቲ ትካል ዘይፈልጥ ኣነ ኢንቨስት ክገብር ንዓይ ይኸብደኒ ተረዲኻኒ እዚ እምበር እቲ ክሪፕቶ ጌጋዩ ኣጌጋ ገላ ኣይኮነ ድሓር እንታይ ደስ ኢል ንመሲልካ ንኣብነት ምሽ ሳሚ ቪድዮ ሰሪሕ ነይሩ I really enjoyed ንምታይ enjoy ገይረ መሲልካ ቴክኒካል ነገር እዩ ዝገልጽ ነይሩ ስለዚ ቶም ካልኦት ሰባት ብዙሓት ሰባት ክህብቱም ኢሎም እዮም ዝገብሩ ዘሎ ተረዲኻና ሕጂ ክህብቱም ኢሎም ስለ ዝኾነ በቐዳማይ ምስ ጎደለት ክሪፕቶስ ናብኡ ክጎድል ዝተፀበየ ሰብ ኣይነበረን ኮምፕሊትሊ ተረዲኻን ትሕቲ ሚእትስ ክወርድ ኢሉ ሲ ዝፅበየ ሰብ ኣይነበረን 85 እንዲ ገለ ዘሎ ባይ ወይ 86 ከባቢ ኮረድና ስቲል ወላ ብሎ ሕጂ ምስ ወረደ ሓደ እንታይ ብለኒ ባቕምታ ዝበልካ ኮይና ኖ ኣነ ከምኡ ይበልኩን ማይ ፍሬንድ ክትጎድል ያ ገለ ኣይኮንኩን ኢለ ኣነ ብፍልጠት ክትገብሮ ክትከል ኣለካ ተረዲኻን ዳታ ሳፖርትድ ክትከውን ኣለካ ድሓር ኣነ እንታይ ፀለ መሲልካ እዚ ናይ ክሪፕቶ ከይዳ ደይባ ከምዚ ኮይና ክትብል በዚ ሕማምካ ኮይ ሃተተርን ተረዲኻን ዝተፈላለዩ ጭንቀት ይዝጋብራልካ ሾርት ተርም ንገብር ሕጂ ንሕና ምህሪና ከም ዝበልኩኻ ኣነ ባይ ስቶክ ናይ ሪል ስቴት ኣለኩ ናይ ክሪፕቶ ኣውና ሴም ኣሎ ዝምህራባና ማለት እዩ ለናትና ክስታይ ዝሓለስና ኤኒዌይ ድሓን ግን ኤኒዌይ ታ ናይታ ክሪፕቶ ተኣ ኣነ እቲ ናተይ ፐርሰናል ርዲት እዩ ፀልኦ ኣይኮንኩን ክህብትም ዝፀልእ ሰብ የለን ዘርብሕ ተኮይኑ ንዓይ ኮንቪንስ ተጌርካኒ I would love to do that ግን ከም ሰባት ጨቓቂልና ዘምፀናዮ ገንዘብሲ ያሰካፍ ኮይኑ እዩ ዝስማዓኒ ንዓይ ሕጂ ግን ካብ ዝገርመካ ካብቲ ዝሓለፈ ሕጂ ዝሓሸ ኮይኑ ኣሎ ኔጎሽየት እንደም ዝገብሩ ዘሎ ቶም ናይ ዶላር ኣካል ወላ ስፒሪቹዋል እኮ እዩ ስፒሪቹዋል ሲ ፅባሕ ንጎስ መፅሓፍ ቅዱስታ ኢልካ ኣብቲ መወዳእቲ ዓለም ሲ ምሻጥን ምልዋጥንስ ኮንትሮልድ ክኾኑ እዩ ተረዲኻን ሕጂ ምሻጥን ምልዋጥን ኮንትሮል ክኾን ትኾይንስ ብክሪፕቶ ጌርካሲ እቲ መወዳእቲ ዓለም ኣይመፅእን እዩ ማለት ተረዲኻን ሓደ ባጤራ ክህሉ ኣሎ ወላ ዶላር ይኹንስ ካልእ ክመፅእ ኣለዎ ማለት እዩ ኣብቲ ምሻጥን ምልዋጥን ሬጉሌት ዝኾነካ ሕጂ ወላ ስፒሪቹዋል ቸክ ተዳ ጌርካስ ከም ድላይካ እንተ ዳ ትኸይድ ትኾንካስ ናብቲ መወዳእቲ ዓለም ዝወስዱና ኣይኮነን ማለት እዩ ስለዚ ስፒሪቹዋል ወላ እውን ንዓይ ስክፍታ ኣለኒ ኤኒዌይ እዚኣ ተናተይ ኣይድያየን እቶም ኢንቨስት ዝገብሩ ኣብ ክሪፕቶ ከዓ ፕሊስ ከምዚ ናትካ ቻነል ይኹን ነቶም ካልኦት ዝምህሩ ቻነል ሪኦም ተማሂሮም ፈሊጦም ተረዲኻኒ ፈሊጦም ምክንያቱ ኢሞሽናሊ ከቢድ እዩ መዓልታዊ ቸክ ክትገብር ገለ ክትገብር ሲ ተረዲኻና ኣብ ሂወትካ ዘትርፎ ነገራት uns ቀሊል ኣይኮነን ተረዲኻኒ ሎንግ ተርም ትሬድ ሎንግ ተርም ግን ኤኒዌይ እንተናትና አይደን ብሬን ሓወይ ት ክሊር ክገብራቶም ክሪፕቶ ኢንቨስት ገብሩ ታዲ ሓለፈ ዝኮረናኩም ይቀረታ ካቲ ኣፍልጦ ይኮነን ተዛራረባ ቁማር ገለ ምባልሲ
كم علال ناوسينا نحنا تسبقهم يوري الناس يحسبنا انه تردي خان نتوم نات كاتم هارو ينا حسيبنا نيرمان لذي سوري توم اب كريبتو انفست تقبرو good luck guys I wish you all the best صبو thank you صبو يرنا خان نزارة ولد حن بدقة بتوسخ بناي كريبتو نزارة بسرحنا كالب نبعر الستيت نبعر ستوكس بزوك نقرات علمها لسا أنا ود أسرع عما تمليسكا $10,000 تبعي تزلو كان يد متكل مالر how do you allocate like أب كندي أبز خنز مئتاوي تاب ستوك خنز مئتاوي تاب بيتكوين كنا وصينا خاب مالتي انويت استقاقي ريل استيت أبز يقال الكاس بهم عينة مقدسات سرعة مفتنكا $10,000 ود أسرع عما قدن ديا انفست تكون زولا yes أنا ستايم قبور كونيرا هجي أب سكيل انفست مقبور كونيرا اتناي AI the next millionaires wave كاب AI يخمت مش أبتي ساعتات قدمي مش industrialization نيرو دحرتي ساعتات كإنترنت زفوترهم هابتامات متيم كله كاب حجي ندحر كا AI زفوترهم هابتاماتين كموز تردي خان سلازي عسرت الشح فحتى بيليها دي ضغط وسط غدا أب سكيل جن I completely encourage all the young people كندركها زخونة مندسي AI integrated زخونة تمرتي كجبرالو أب سكيل invest خجورالو it is very very important أنا ولا أنا خمش encourage جبر كانيرو why don't you guys more كان تمهور لهم مش AI نهاية إن مور نمتاي زي توسخ القلب لكانيرو حجي تناي AI سي the most important skill and education AI كل كوي ريبليس كون تواس أي فيلم أكتر كوي ريبليس كون تردي خان تواس أي سيد بحر حجي تواس أي عيدلني مغنيات أب كمبيوتر كونكاس برين سبيشال أكتر غير خسر حكا خالي سرح له فيديوهات كمان يا تردي خاني قدم زي نوح عمتات زوس النبرة تمرتي إذن أقداس يكون تردي خان حدا سب كيدو 4 عمت 5 عمت قومك تمهارو زقبا كالو لايك ميبي ميديكال ويكاز لو قال خون خدم بوزح تمرتات قابع حجي اندحر أقداس يكون تردي خان مغنياتو كتكويهم ب AI تيلناس كامي قرنا نحسبه مسيدك حدا سوا أيسي سلسة دك نيرومو امن مفلاس يسارح جوعي شيت نير حجي مسا غيرهم طوعوا عطرين زبلوه حجي تسالسا يقول عدوكم دقيق سبينيو كل جيزي مزقوان صوتهم حواتو كيداتا داي تسبر قدبلو تبوخ أسخاس بغاقاي توليلكا تريفكا قدبلو شنقن طوعوا عبيلو من زفروس زوالعا أنا ختما خيت كتما خيدو he learn how to operate excavator تمايرو نتاع هلافيو حبيسو شعو حنسا بتعديك خسر حلاك خيدي لو أفكيل الحزا خيدو أبتعد غيدو تم حواتو غلتن أبون كوون زعلا أمني أم حن ساعتي تأكبر نسو سكيل تمايرو مالتي حجي AI نعنا كتك أنا يكون انزمت تزلو ترى دي خان لغا حق زنا يزمت تزلو لك خمسة ماشي تم حواتو ويب عالم كهرموا مريضو مالو نتن أمني ويكا كم حوم سكيلنا AI غيروم نت نجارات كدفعو يقولوا مالت سلازي AI نعنا كتكأنا يكون حجي مرج علنا وي مستزمت زلو ويف كن كيد علنا وي كاد حريت كنت عرفينا مالت سلازي أنا حجي تسب كاب زعوانا انفستمنت ناي ستوك دو ناي قلدو ناي قلزي ناي زي تايد بهال بيتكوين دو قلق قبل زوعل اتنا AI سكيل كمهارك خلالو the second wave حجي خاب AI زمت industrialization سبب تيميو انترنت نسب توكسيو AI كأ نسب نبوس قويري تردي خان حجي أوريد حلف 3 عمتات كتبو كيدو لوس بتعمي أقدس تجيمو لي أقدس حجي AI ترى خن زارب زلنا خاف حجي اندحر نبوت سيخا AI good night AI زلا بأبكر ما أملاخ يا really good أمتي خاكو AI ترى تكون دلوا سلازي AI أنا نت young generation أبي AI more focus غيرو تسرح تبغني أنا كمان ناتو سكيل الفتاة شيدو لهم ترى بيخن جينا تابعين جنريشن دول أنا بليز get some يا تبغي أبتلي دعلي تحدي 10 شديش أو خلنا advertising كون خلات حتى 10 شديش عندما كابشو مونتا صار 10 شديش عندما زلوا إنجليش كاسبو جيرو مسانا زي تمهارو أتناي programming ناي AI artificial intelligence نأتهم زلنا تمهارو مالتي بزحات تمهارو هالونا من اللات كم مهارو دكهم قدام ورتدو لين تعلهم of course أتناي description لكم تروحون تقوليهم thank you متكلينو بتعمي دس بالعلالي تخططتنا خاك سافيدي مسانا نسمحكم بلبي عند مسجنا بوزك تمهيركم له كنت تكون تسفى قبر مهنياتو عود حدث النخوة تزعابين سيزخون زلو
ብዙሕ ውድቀት ኣሎ ብዙሕ ነገራት ኣሎ መትከል ሓውና ካብ ናቱ ተመክሮ ሼር ዝገበረና ብልቢ ብስምኩም ማለት እዩ ብልቢ ነመስግነካ መትከል ሓውና መወዳእታ ቴንክ ዩ ብሬን ሓወይ ኣነ ከዓ ነዚ ዕድል እዚ ምሃብካ የመስግነካ ይሆብ እዚኣ ናይ መወዳእታ ኢንተርቪው እያ እቲ ንብሎስ ወዲየ ካብቲ ላዕለስ ዘለኒ ይኮነን ግን ቀንዲ እታ ካልኣይ ግዜ መምፅየይ ምክንያት ከዓ እንታይ እዩ እንተዳኢልካ ምክንያቱ ብውልቂ ዝረኽቦም ብዙሓት ንፉዓት ኤርትራውያን ኣለዉ ብጣዕሚ ኣሜዚንግ በቃ ብተመክሮኦም ኣይትበል ብደረጃ በፂሖሞ ዘለዉ በሰራርሖኦም ብጠባዮም ንዓናሲ ኣብነት ክኾኑና ዝኽእሉ ሰባት ኣለዉ ንዖም ንምትብባዕ ያነ ምክንያቱ ኣነ ብውልቀ ይረብሓሎም እየ ዴር ማይ ሜንተርስ ተረዲኸን ኣያታትና እዮም ንዓና ሕጂ ወፂኦም ከዓ ንሶም ፕሊስ ነቲ ተሪፉ ዘሎ ካልእ ሰብ ከነተባባዓኩም ንፈቱ ናይ ሓባር ዓወት እዩ ዘገድሰና ንዓና ስለዚ ኣይ ሆፕ ቶም ካልኦት ከዓ ተኸቲሎም ከምዚኣ ገይሮም ሸር ክብሉና ተተሓሒዝና ከም ህዝቢ ክንዕወት ኢና ከም ሃገር ክንበልፅ ኢና ስለዚ ቴንክ ዩ ሶ ማች ብሪን ሓወይ ነቶም ተዓዘብቲ ከዓ ንኩላትኩም የቀኒልና እቲ ዝሓለፈ ዝነበረ ፊድባክ ብጣዕሚ ኣሜዚንግ እዩ ምረቓኹም በፂሕና እዩ ሕጂ እውን ኣነ ምረቓ ክፈቱ ማዓተ መመሊስኩም መርቑና ቴንክ ዩ ሶ ማች ታንክ ዩ